ሎማዓንቲ ከምታ ደም ዛሕዛሕ ዝብላ ዝነበረት ሰበይቲ፣ ሎማዓንቲ የሱስ ኣይኮነን ናባና ክንመጽእ፣ ንሕና ኢና ዘፈር ልብሱ ብእምነት ክንትንክፎ። መንፈስ ቅዱስ ኣብዚ ቤት እዚ ኣሎ። ኣምላኽ ኣብዚ ቤት እዚ ኣሎ። የሱስ ኣብዚ ቤት እዚ ኣሎ። ኣምላኽ ኣብዚ ቤት እዚ ኣሎ። ሃሌሉያ። ሎማዓንቲ ብእምነት ክሓውየ ኢላ ኣላ እሞ፣ ዘፈር ልብሱ እንተተንኬ ዓይኒ ማየይ ከዓ ይነቅጽ ዝበለት፣ ሎሚ ሽግርና ደው ክብል እዩ። ሎሚ እቲ ዘሸገረና ደው ክብል ከሎ ክንርኢ ኢና። ሎሚ እቲ ላሕ ዘበለና ክግምጠል ከሎ ክንርኢ ኢና። ሎማዓንቲ ካብ ቅብኣት ዝተላዕለ፣ ካብ ናይ እግዚኣብሔር ህልውና ዝተላዕለ፣ ካብ ናይ እግዚኣብሔር ጸጋ ዝተላዕለ፣ ካብ ናይ እግዚኣብሔር ሓይሊ ዝተላዕለ፣ ኣይብሓይለይን ኣይብኽእለተይን ብመንፈሰይ ከም ዝበለ እግዚኣብሔር፣ ሃሌሉያ፣ ብመንፈሰይ ከም ዝበለ እግዚኣብሔር፣ ሎሚ ምትንኻፍ ክኾነልና እዩ ምስ እግዚኣብሔር። ሎሚ ምትንኻፍ ክኸውን እዩ ምስ መንፈስ ቅዱስ። ሎሚ ምቅጽጻል ክኸውን እዩ ምስ መንፈስ ቅዱስ። ሃሌሉያ፣ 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 ሃሌሉያ። መንፈስ ቅዱስ፣ መንፈስ ቅዱስ፣ ኣባኻ መጺና ኣሎና። ኦ መንፈስ ቅዱስ፣ ሃሌሉያ። ኦ እግዚኣብሔር ኣምላኽና፣ ብወድኻ ብክርስቶስ የሱስ ስም ክብሪ ንበካ ኣሎና። ኣቦ፣ ሎማዓንቲ ከኣኒ ካብ ፍቕርኻ ዝተላዕለ፣ ካብቲ ዓብዪ ምሕረትካ ዝተላዕለ፣ ናብ ዕሽነት ደኣ ኣይመለሱን እምበር ንህዝበይ ቁም ነገር ክዛረበ ዝበልካ እግዚኣብሔር፣ ንቕድሚት ዘደይብ ፍልጠትካ፣ ናብ ላዕሊ ዝስሕብ ፍልጠትካ ካብ ሰማይ እግዚኣብሔር ከም ካፋ ኣብ ልብና ክኻፍ ንጽሊ ኣሎና። ጽሩይ ማይ ክነጽገሎም እየ ከም ዝተጻሕፈ፣ ጽሩይ ዝኾነ ፍልጠትካ ክትነጽገልና ንጽሊ ኣሎና። ጽሩይ ዝኾነ ማይካ ክትነጽገልና ንጽሊ ኣሎና። ኣቦ፣ ከምኡ ስለ ትገብሮ ንባርኸካ ኣሎና። ካብ ሕጂ ክሳዕ ዘለኣለም ስምካ ይባረኽ። ስም የሱስ፣ ኣሜን። ኮፍ ክንብል ኢና። የሱስ ክርስቶስ ጎይታ እዩ። የሱስ ክርስቶስ ጎይታ እዩ። ንጉስ የሱስ ይባረኽ። ሎሚ እግዚኣብሔር ክምህረና፣ ሎሚ እግዚኣብሔር ከለብመና፣ ኣብዚ እግዚኣብሔር ኣኪብና ኣሎ። እዚ ኸኣ ናይ እግዚኣብሔር ምሕረት፣ ናይ እግዚኣብሔር ፍቕሪ፣ ናይ እግዚኣብሔር ለውሃት እዩ እሞ፣ እስከ ነዚ ኣምላኽ እዚ ሓንሳእ ክብሪ ሃቡለይ። ሃሌሉያ፣ ሃሌሉያ፣ ሃሌሉያ። ሰብ ብሓይሉ ኣይብርትዕን ኢሉ ቃል እግዚኣብሔር። ኣምላኽ ተዘይረዲእዎ፣ እግዚኣብሔር ተዘይደጊፍዎ ሰብ፣ እግዚኣብሔር ተዘይኣበርቲዕዎ ሰብ፣ እግዚኣብሔር ሓይሉ ኣብ ውሽጡ ተዘይኣቐሚጥሉ ሰብ፣ ሰብ ድኹም እዩ። ሰብ ብሓይሉ ኣይብርትዕን ኢሉ መንፈስ ቅዱስ። የሱስ ክርስቶስ ጎይታ እዩ። ቅድሚ ናብቲ ቃል ምኻደይ፣ መዘምራን እግዚኣብሔር ይባርኽክን፣ ኣገልግሎትክን መመሊሱ ይስፋሕ። እግዚኣብሔር ካብ ሓይሊ ናብ ሓይሊ የደይብክን፣ እግዚኣብሔር ኣብዚሑ ይባርኽክን። ናይ ኣምላኽ ሰብ ኣፖስትል እግዚኣብሔር መመሊሱ ካብ ጸጋ ናብ ጸጋ ከምዚ ዝበለ ውህበት ብሓቂ እሞ ኣብ ምድሪ ግሽነትና ኣብ ናይ ስደት ቦታ ከምዚ ዝበለ ኣቦ ስለ ዝሃበና ብጣዕሚ እየ ንእግዚኣብሔር ኩሉ ግዜ ዘመስግኖ። ብጣዕሚ እየ ደስ ዝብለኒ፣ ብጣዕሚ እየ ዝሕጎስ፣ ብጣዕሚ እየ ዕድለኛ ኢለ ኸዓ ኩሉ ግዜ ንርእሰይ ዝሓስባ። ኣብተን ኣብዛ ምድሪ እዚኣ ኣብ ኡጋንዳ ዝህልዋ ግዜ ከዓኒ ተን ካብኡ ዝወፃ ኩለን ትምህርቲ ይኹና መልእኽቲ ከይተቐበልክወን ክኸይድ ኣይደልን እየ ዝብል። ክብሪ ንኣምላኽ ይኹን። እግዚኣብሔር ስለ ኣፖስትል እውን ነመስግኖ ኢና። ጎይታ ይባረኽ። ሃሌሉያ። ሎሚ ሓደ ቃል ክንመሃር ኢና ብምሕረት እግዚኣብሔር። እቲ ቃል ፍልጠት ናይቲ ቅዱስ ዝብል ኣርእስቲ ክንቦ ኢና። በቲ እግዚኣብሔር ዝረዳእና ብቃል እግዚኣብሔር እናረኣና ኣብ ቅድሚ እግዚኣብሔር ቀሪብና፣ ኣሜን፣ ኣብ ዱኳ እግሩ ኮፍ ኢልና ቃሉ ክንሰምዕ ኢና። እግዚኣብሔር ክረዳእና እዩ። ቅድሚ ናብቲ ቃል እቲ ምሕላፍናይ ኣብ ፊልሞን ሃዋርያ ጳውሎስ ብዛዕባ ኦኒሲሞስ ዝበሃል ሰብ ዝጸሓፎ ትምህርቲ ኣለና። መጽሓፍ ፊልሞን ሓደ ምዕራፍ እዩ ዘለዎ። ሓንቲ ምዕራፍ ብምልእታ እታ መልእኽቲ ብዛዕባ ኦኒሲሞስ ዝበሃል ናይ ኣምላኽ ሰብ እያ። ኦኒሲሞስ ጳውሎስ ብወንጌል ኣብ ቤት ማእሰርቲ ቅድሚ ምውላዱ ኣብ እንዳ ፊልሞን ኣገልጋሊ ፊሊሞን ፓስተር እዩ ነይሩ። ኣብ ገዝኡ ኣብ እንዳ ፊሊሞን ቸርች ነይራ እያ። መጽሓፍ ፊሊሞና ክነንብቦ ከለና ከምኡ እዩ ዝብለና። ኦኒሲሞስ ዝበሃል ናይ ኣምላኽ ሰብ ነይሩ። እዚ ኦኒሲሞስ ቅድሚ ወንጌል ኣብኡ ምብጽሑ፣ ቅድሚ ብርሃን ክርስቶስ ኣብኡ ምዕራፉ ኣዝዩ ኣሸጋሪ ዝነበረ ሰብ እዩ። መጽሓፍ ቅዱስ ክንመሃር ከለና ጳውሎስ መጽሓፍ ምልእቲ እያ፣ ቻፕተር ሙሉእ ብዛዕባ ኦኒሲሞስ ምሕጽንታ ንፊሊሞን እዩ ጽሒፍዋ። ሓንቲ ምዕራፍ እያ ዘላታ። ብጣዕሚ ዝገርመኒ ስለምንታይ ጳውሎስ ዝኣክል ክንድዚ ለበዋ ንኦኒሲሞስ ኣድልይዎ። ምኽንያቱ ቀዲሙ ኦኒሲሞስ ካብ ፊሊሞን ክኸይድ ከሎ ኣጠፋፊእዎ እዩ ንፊሊሞን ከይዱ። ኣብ ቤት ማእሰርቲ ኣትዩ፣ ኣብ ቤት ማእሰርቲ ኸዓ ሃዋርያ ጳውሎስ ረኺብዎ፣ ብወንጌል ከኣ ጳውሎስ ወሊድዎ። እቲ ኣብ ቤት ማእሰርቲ ብወንጌል ዝወለድክዎ ወደይ፣ ኦኒሲሞስ ወደይ እናበለ ብምሕጽንታ፣ ከም ነፍሰይ ጌርካ ክትቅበሎ፣ ቀደም ኣይጠቐመካን፣ ሕጂ ግና ክጠቕመካ እዩ። ስለዚ እላበወካ ኣለኹ፣ ከምቲ ቀደም ኣይኮነን። ምኽንያቱ ኣጠፋፊኡ እዩ ከይዱ፣ ክኣምኖ ኣይክእልን እዩ ፊሊሞን። ወንጌል ምስ ተቐበለ፣ ከም ዝጠቅም ገይሩ ወንጌል ምስ ሰርሖ፣ ወንጌል ከምኡ እዩ ባህርኡ። ኣምላኽ ይመስገን፣ የሱስ ክርስቶስ ጎይታ እዩ። ዘይትጠቅም ነርካ ትጠቅም ገይሩ ጠጠው ዘብለካ ወንጌል እዩ። ማንም ፍልጠት፣ ማንም ትምህርቲ፣ ማንም ኣይዲዮሎጂ የለን። ከም ንጠቅም ገይሩ ካብ ሓመድ ኣልዒሉ ኣብ ዝፋን ዝሰቐለና ወንጌል እዩ። ተቢዕና ንሰብኮ፣ ንዛረበሉ፣ ንምህረሉ፣ ኩሉ ግዜ ኸዓ ክንነብሮ ንደሊ ወንጌል። ወንጌል እዩ ንሰብ ዝልውጦ፣ ትምህርቲ ይልውጦን እዩ። ወንጌል ምስ ተቐበለ ቀደም ኣይጠቐመካን፣ ሕጂ ግና ክጠቕመካ እዩ። ከይተጠራጠረካ፣ ከይተዋላወልካ ተቐበሎ ንኦኒሲሞስ ክብሎ ከሎ ብምሕጽንታ ንሪኦ ኢና። ኣብቲ ጥቕሲ እቲ ሽዑ ዝተፈለየካ ዝብል ጥቕሲ ክንርኢ ኢና። ቅድሚ ናብቲ ትምህርቲ ምሕላፍና ብዛዕባ ናይ ኦኒሲሞስ ገለ ክብል ደልየ። ጎይታ ዓንተቦይ እናጸለኹ ከለኹ፣ ትማሊ እውን ከምኡ እናሓሰብኩ ከለኹ ብዛዕባ እቲ ቃል የስተንትን ነይረ። ትምህርተይ ብዛዕባ ኦኒሲሞስ ኣይኮነን፣ ግን እዛ ቃል እዚኣ ክብላ ኣብ ውሽጠይ ብፍሉይ እግዚኣብሔር ምስ ኣቐመጣ፣ ኖ ቅድሚ ናብቲ ትምህርቲ ምኻደይ እታ ቃል ክብላ ኣለኒ ኢለ። ናይ ኣምላኽ ሰብ ፊሊሞን ምዕራፍ 1 ጥቕሲ 15 ከተንብበለይ ኢኻ። ወርግፎና ኣላ ደ? ፊሊሞን ምዕራፍ 1 ጥቕሲ 15። ምዕራፍ 1 ጥቕሲ 15። ብባዶ ባዕለይ። ኣሜን። እቲ ንሱ ሽዑ እተፈለየካ ምናልባት ንሓዋሩ ምእንቲ ክትረኽቦ እዩ ዝኸውን ኢሉ ጳውሎስ ንፊሊሞን እዩ ዝጽሕፈሉ ዘሎ። ተፈልይዎ እዩ ከይዱ፣ ጠፋፊእዎ እዩ ከይዱ። እቲ ሽዑ ዝተፈለየካ ምእንቲ ንሓዋሩ ምእንቲ ክትረኽቦ እዩ ዝተፈለየካ ኢልዎ። የሱስ ክርስቶስ ጎይታ እዩ። ኣሜን። እግዚኣብሔር ኣብ ልብና ዘቐመጦ ዝተፈላለየ ዓይነት ምልምማድ፣ ዝተፈላለየ ዓይነት ጸጋ፣ ዝተፈላለየ ዓይነት ዝነበረና ሰባት እሞ ዝተፈለየና ኸዓ ዝመስለና፣ እሞ ኸዓ ዝኸደና ዝመስለና፣ እሞ ኸዓ ዝደብዘዘና ዝመስለና፣ ምናልባት እቲ ሽዑ ዝተፈለየካ ንሓዋሩ ምእንቲ ክትረኽቦ እዩ ሽዑ ዝተፈለየካ እዩ ዝብሎ ዘሎ። የሱስ ክርስቶስ ጎይታ እዩ። እዚ ቃል ከንብቦ ከለኹ እናበኸኹ እየ ኣንቢበዮ። ምኽንያቱ ኣብ ውሽጢ እዚ 3 ወርሒ ምስ ኣፖስትል እኮ የዕሊልና ኢና። ኣብ ህይወተይ ክኾኖ ዝደልዮ ዝነበርኩ፣ ክቕየሮ ዝደልዮ ዝነበርኩ፣ ከምቲ ኩሉ ሰብ ዝሓስቦ፣ ኣብ ልቢ ሰብ ብዙሕ ዓቐን ኣሎ፣ ምኽሪ እግዚኣብሔር ግና ጸኒዑ ይነብር ኢልዎ። ሰብ ይሓስብ እዩ፣ ሰብ ይውጥን እዩ። ክኾነለይ ኢሉ ተማሂሩ ኣብ ሓደ ነገር ክበጽሕ፣ ሰሪሑ ኣብ ሓደ ለውጢ ኣብ ህይወቱ ከምጽእ፣ ዝተፈላለየ ዓይነት ናይ ሰባት ኣካይዳ ኣሎ። ኣብ ህይወተይ ብዙሕ ዝኾነ ምጉት ነይሩ ኣብ ውሽጢ እዚ 3 ወርሒ። ምኽንያቱ ንእግዚኣብሔር ክምስክረሉ ኸዓ ስለ ዘለኒ፣ ነዚ ኣምላኽ እዚ ኸዓ ኣብ ማእከል ማሕበሩ፣ ኣብ ማእከል ጉባኤኡ ምስ እግዚኣብሔር ዝተመባጻዕክዎ ክምስክሮ ስለ ዘለኒ። ሓደ ሓደ ግዜ ኣብ ሕቡእ ኴንና ዝበኸናዮ ሰባት ዘይርድኡና ቋንቋ ኣሎ። ቋንቋኻ ኣይርድእዎን። ኣብ ሕቡእ ኮንካ እህ ዝበልካዮ ቋንቋ ዘይርድእዎ ሰባት ኣለዉ። እግዚኣብሔር ይርድኦ እዩ ነቲ ቋንቋ። ብዝርዳእካ ቋንቋኻ ገይሩ እግዚኣብሔር ይምልሰልካ እዩ። ብንዓኻ ዝርዳእካ፣ በቲ ንዓኻ ትፈልጦ ገይሩ ቋንቋኻ ይምልሰልካ እዩ። ብዙሕ ምጉት ዝነበረ ናይ 15 ዓመት ምጉት ምስ ጎይታ እግዚኣብሔር ኣብ ህይወተይ ስዒሩ፣ ጎይታ ካብ ናይ ያዕቆብ ስዒርን እግዚኣብሔር ስሙ ይባረክ። ምናልባት ነቲ ምስክርነት ቅድሚ ትምህርቲ ምእታወይ ኣብ ልበይ ፍስስ ስለ ዝበለ፣ ናይ 15 ዓመት ምጉት ምስ እግዚኣብሔር ዝነበረ፣ ኣብ ውሽጢ ዘን 3 ወርሒ እግዚኣብሔር ኣብ ህይወተይ ስዒሩ፣ እግዚኣብሔር ኣብ ህይወተይ ሰዓሪ ኮይኑ ተረኺቡ። እግዚኣብሔር ኣሸኒፍኒ፣ እግዚኣብሔር ስዒርኒ። እግዚኣብሔር ዝሰዓሮ ህይወት ጥዑም እዩ። እግዚኣብሔር ዝማረኾ ህይወት ጥዑም እዩ። ብሩኻት ንሕና ዝመስለና ብዙሕ፣ ካብቲ እግዚኣብሔር ዝረኣየልና ብዙሕ፣ ብዙሕ፣ ብዙሕ ነገር ክንገብር ንኽእል ኢና። እግዚኣብሔር ተዘይፈቒድዎ ኣብ ህይወትና ዝኸውን ነገር የለን። ብዙሕ ግዜ ንድከም፣ ብዙሕ ግዜ ንጽዓር፣ ብዙሕ ግዜ ዋላ ንጸሊ፣ እቲ እግዚኣብሔር ኣብ ህይወትካ ክገብሮ ዝመደቦ ንምኽርኻ ብዘይፍልጠት ከጸልምቶ ዝኽእል ማንም የለን። ሰባት ተኣኻኺቦም ኣብ ልዕሌኻ ተሲኦም፣ እቲ እግዚኣብሔር ኣብ ልዕሌኻ ዝመደቦ ነገር ብዘይፍልጠት ማንም ከጸልምቶ ዝኽእል ማንም ሓይሊ የለን። ንጉስ የሱስ ይባረኽ። ገለገለ ኣሕዋት እኮ መስኪረሎም እየ። ናይ ትምህርቲ ዕድል ዝኾነ ከም ናይ ስራሕ ዕድል ተኸፊትለይ ነይሩ። ካብ እግዚኣብሔር ኣይነበረን፣ እግዚኣብሔር ኣይመደቦን። ምኽንያቱ እግዚኣብሔር ቀደም ክፈጥረና ከሎ፣ ኣብ ከርሲ ኣዴኻ ከለኹ ረኣኹኻ፣ ንሓደ ነገር እዩ ዝምድበካ እግዚኣብሔር። ንዕኡ ክሳዕ ትኮኖ ኸዓ ይቃለሰካ እግዚኣብሔር። ምኽንያቱ ብኡ ኢኻ ተፍሪ ማለት እዩ። በዚ ምጉት፣ በዚ ጉያ ከሎ ኣብ ውሽጢ ዘን ቅድሚ 3 ወርሒ ዝኣኽላ እግዚኣብሔር ንህይወተይ ስዒርዎ። እሺ ኢለዮ ንእግዚኣብሔር፣ ናትካ ይሕሸኒ፣ ናትካ ይበልጸኒ። ብዙሕ ግዜ ኣምላኽ ዝመረጸልና ምርጫ ሕራይ ምባል ጥራይ እዩ ቅዱሳን። እግዚኣብሔር ዝመረጸልካ ሕራይ ምባል ጥራይ። ካብኡ ዝበልጽ ሓሳብ የለን። ምኽንያቱ ኣነ ዝሓስበልኩም ሓሳብ እፈልጦ እየ። መፈጸምታን ተስፋን ክህበኩም ሓሳብ ደሓን እምበር ናይ ክፉእ ኣይኮነን። እግዚኣብሔር ዝረኣዮ ኣባና ክፉእ ኣይኮነን። እግዚኣብሔር ኣባና ዝመኸሮ ክፉእ ኣይኮነን። ንሱ ይፈልጦ እዩ። ወል ዲዛይን እዩ ገይርዎ። ቀደም ንሕና ከይተወለድና ገና ድቂ ከለና ጽቡቕ ገይሩ እዩ ፕሮግራም ገይርዎ። ይፈልጥ እዩ ንሱ ከመይ ገይሩ ከም ዘወቀበካ። ንሕና ኣይንፈልጥን ኢና። ዝፈልጥ እግዚኣብሔር ጥራይ ዝፈልጥ፣ ንሱ ጥራይ ዝፈልጥ። እዚ ጽሑፍ እዚ ብሩኻት እግዚኣብሔር ክቦም ከሎ ኣብ ኤርምያስ ናብ ባቢሎን እናኸዱ ከለዉ ኸ ኢልዎም። ናብቲ ክፉእ ናብ ማእሰርቲ እናኣተዉ ከለዉ ኸ ኣነ ዝሓስበልኩም ዘለኹ ሓሳብ ኣብ ዝተፈላለየ ዓይነት ህይወት ክንህሉ ንኽእል ኢና። ህይወትና ንእግዚኣብሔር ክትሓምዮ ትኽእል እያ። ሓምየዮ ንእግዚኣብሔር፣ ጠርጢረዮ ንእግዚኣብሔር። ክርስትና በቃ ከምዚ ድዩ ክርስትና? ከምዚ ድዩ ጉያ? ናይ ኣምላኽ ሰብ ተባሂልካ ከምዚ ድዩ? ምኽንያቱ ዝኾነ ናይ ትምህርቲ ዕድል ረኺበ ናብ ፖላንድ ዝበሃል ዓዲ ከይደ እግዚኣብሔር መገድኻ ኣይኮነን፣ ነዚ ኣይጸዋዕኩኻን። ትምህርቲ ምምሃር ጽቡቕ እዩ። ትምህርቲ ተማሂርካ ግራጁዌት ምግባር ኣብ ሓደ ፍልጠት ምብጻሕ ጽቡቕ እዩ። እግዚኣብሔር ተዘይፈቒድዎ ግን ኣይጽቡቕን እዩ። እግዚኣብሔር ተዘይደልይዎ ግን ጽቡቕ ኣይኮነን። ምኽንያቱ እስኻ ጽቡቕ እዩ ዝመስለካ፣ ጽቡቕ እዩ ፕላን እዩ፣ ጽቡቕ ሓሳብ እዩ። እግዚኣብሔር ተዘይደልይዎ ግን ኣይከውንን እዩ። ወረቐተይ ኩሉ ሒዘ፣ ኩሉ ዘማልኦ ዶኩሜንተይ ሒዘ፣ ካብ ኤርፖርት ንበይነይ ወረቐተይ ብምሉኡ፣ ቡክ ኮነ ናይ ሆቴል ብምሉኡ ከምዚኣ ገይሮም ካብ ፖላንድ ኣብ ካምፓላ ኢኻ ትቕመጥ ኢሎም ናብ ካምፓላ መሊሶምኒ። ንጉስ የሱስ ይባረኽ። ኣብዚ ሰዓት እዚ ኮይነ ንእግዚኣብሔር ይባርኾ። ኣብዚ ግዜ እዚ ኮይነ ንእግዚኣብሔር የምልኾ። ናብቲ እግዚኣብሔር ነቲ ናይ ዘለኣለም ዝረኣየለይ ናብቲ ዕላማ ንኽኣቱ ይጠውየኒ እግዚኣብሔር። ስሙ ይባረኽ። የሱስ ክርስቶስ ጎይታ። ኣብ ህይወትና ንኸስሮ ነገር የለን። ምስ እግዚኣብሔር ጎዩ ዝሓፈረ የለን። ኣይረኣናን ኣይሰማዕናን። ምናልባት ግዜ ይወስድ ክኸውን ይኽእል እዩ። ምናልባት ክድንጉ ክኸውን ይኽእል እዩ። እቲ እግዚኣብሔር ኣባና ዝረኣዮ ምኽሪ ግን ብርግጽ ክፍጸም እዩ። ብርግጽ ክኸውን እዩ። ምኽንያቱ እግዚኣብሔር እዩ ተዛሪቡ። ኣነ እግዚኣብሔር ባዕለይ ተዛሪበ እዩ። እግዚኣብሔር ተተዛሪቡ እንታይ ይኸውን? ብድሕሪ እዚ ኣብ ውሽጢ ናይ 3 ወርሒ ግዜ ኣብ ቅድሚ እግዚኣብሔር ምሕረት ሓቲተ፣ ነተን ተሪፈናን ዘለዋ ዕድመ እግዚኣብሔር ምስ ናትካ ሓሳብ ተሰማሚዐ ኣብቲ ንስኻ ዘለኻዮ ብሩኻት ኣብቲ የሱስ ዘለዎ ኣብኡ ዕረፍቲ ኣሎ፣ ኣብኡ ሰላም ኣሎ። ናይ ቦታ ኣይኮነን። ንምንታይ እግዚኣብሔር ይብሮ ኣለኹ ናብ ትምህርተይ ክኸይድ ሓሲበ፣ ግን ኣብዚ ምድሪ ኮይንና ብዙሕ ግዜ ክንኮዶ ንናፍቆ ሃገር ኣሎ። ምንም ለውጢ የለን። ኣብቲ እግዚኣብሔር ዝመኸረልካ ምኽሪ፣ ኣብቲ እግዚኣብሔር ዝሓስበልካ ሓሳብ፣ ኣብኡ ምንባር ጥዑም እዩ፣ ኣብኡ ምንባር ሰናይ እዩ። ምንም እዚ እግዚኣብሔር ኣባና ዘቐመጦ ነገር ናይ እግዚኣብሔር ነገር እዩ። ኢየሱስ ክርስቶስ ጎይታ እዩ። ስለዚ በዚ መንፈስ እዚ ነቲ ትምህርቲ ክምህሮ ስለ ዝደለኹ እየ። ኢየሱስ ክርስቶስ ጎይታ እዩ። ስለዚ እግዚኣብሔር ንህይወተይ ስዒርዎ እዩ። እግዚኣብሔር ይመስገን፣ ስሙ ይባረኽ። ኢየሱስ ጎይታ እዩ። እቲ ዝነበረኒ ፕሮግራም ብምሉኡ ምናልባት ምስቲ ትምህርትና እውን ክኸይድ ይኽእል እዩ። እቲ ዝሓሰብክዎ ብምሉኡ፣ እቲ ምኽረይ ብምሉኡ ኣቋሪጸ፣ ናይ ማስተርስ ገለ ዝኾነ ስራሕ እዩ ነይርኒ። ናይ ማስተርሰይ ጥራዘይ ቀዲደ፣ ኣብ ላፕቶፕ ዝነበረ ናይ ሪሰርች ብምሉኡ ኣፍሲሰ፣ እግዚኣብሔር ኣነ ንዓኻ ከገልግል እየ ተጸዊዐ። እግዚኣብሔር ኣነ ንዓኻ ጥራይ ክጎይ እየ ተጸዊዐ ኢለ ነቲ ሓሳብ እቲ ኣቋሪጸዮ። ንጉስ የሱስ ይባረኽ። የሱስ ጎይታ እዩ። ናብቲ ትምህርትና ክንከይድ ኢና። ሎሚ ንመሃሮ ትምህርቲ ፍልጠት ናይቲ ቅዱስ ዝብል ትምህርቲ ኢና ክንርኢ። ፍልጠት ናይቲ ቅዱስ። ሃሌሉያ። ፍልጠት ናይቲ ቅዱስ። ሃሌሉያ። እስከ ካብ ቃል እግዚኣብሔር ከነንብብ ኢና። ማቴዎስ 16 ኣብ ጥቕሲ 13 ከተንብበለይ ኢኻ። ኢየሱስ ጎይታ እዩ። ኣሜን። ኢየሱስ ናብ ምድሪ ቄሳርያ ናብ ፊልጶስ ምስ መጸ፣ ንደቂ መዛሙርቱ፣ "ሰባት ንወዲ ሰብ መን እዩ ይብልዎ?" ኢሉ ሓተቶም። ንሳቶም ከኣ፣ "ገሊኦም ዮሃንስ መጥመቕ፣ ገሊኦም ድማ ኤልያስ፣ ገሊኦም እውን ኤርምያስ፣ ወይስ ሓደ ካብ ነቢያት ዝብሉ ኣለዉ" ኢሎም መለሱሉ። ንሱ ኸኣ፣ "ንስኻትኩም መን እዩ ትብሉ?" ኢሉ ኣሜን። ተኣክለ ናይ ኣምላኽ ሰብ። የሱስ ጎይታ እዩ። ኣሜን። ኣብዚ ጎይታ የሱስ ክርስቶስ ንደቂ መዛሙርቱ ዝሓተቶም ታሪኻዊ ሕቶ እዩ። ቀሊል ሕቶ ኣይኮነን ሓቲትዎም። ሰባት ንወዲ ሰብ መን እዩ ይብልዎ ኢሎም። ምኽንያቱ የሱስ ክርስቶስ ኣብቲ ዘገልግለሉ ዝነበረ ግዜ ወሪኡ ናብ ብዘሎ ይሁዳ ወፂኡ ብቕብኣት ኣብዚ ምድሪ እዚ ከገልግል፣ ነቲ ዝሓዞ ዕላማ ከገልግል ምስ መጸ፣ ምስ ተኸፍተ፣ ብዙሕ ተኣምራት፣ ብዙሕ ፈውሲ፣ ብዙሕ ብዙሕ ኣገልግሎት፣ ካብ ኣእምሮና ንላዕሊ ዝኸውን ብዙሕ ዝኾነ ኣገልግሎት ጎይታ የሱስ ገይሩ እዩ። ትሕት ኢሉ ግን ኩሉ ግዜ ንደቂ መዛሙርቱ ንሓደ ዕላማ የዳልዎም ስለ ዝነበረ፣ ኩሉ ግዜ ኢቫሉዌት ይገብረሎም ነይሩ እዩ። ይሓቶም ነይሩ እዩ፣ ሪፖርት ይገብር ማለት እዩ። ምስ ለኣኩኹም ገለ ዶ ጎዲሉኩም እዩ? በብኽልተ ገይሩ ይልእኾም፣ ይሓቶም እዩ። እዚ ሕቶ እዚ ታሪኻዊ ሕቶ እዩ ንሃዋርያት። ሰባት ንወዲ ሰብ መን እዩ ይብልዎ ኢሉ። ምኽንያቱ ሰባት ዝብልዎ ኣለዉ። ኣብቲ ከባቢ ዝተፈላለዩ ዓይነት ሕብረተሰብ እዮም ነይሮም። ኣብቲ ጎይታ የሱስ ዝተገለጾ እሞ ኸዓ በቲ ትምህርቱ ንብዘሎ ምስ መልኦ ገኒኑ እዩ ነይሩ የሱስ። መብዛሕትኦም ገለገለ ዝነበሩ ወረ የሱስ ሰሚዖም ዝመጹ ኣይፈልጥዎን እዮም ኮነ የሱስ። ንሽግሮም ነታ ጉዳዮም ጥራይ ንኽፈትሑ ጥራይ ናብ የሱስ መጹ ነይሮም። ወሪኡ ንብዘሎ ነቲ ምድሪ መሊእዎ እዩ ነይሩ። ጎይታ የሱስ ክርስቶስ ግን ንሃዋርያት ስፔሻል ዝኾነ ሕቶ ከቕርበሎም ከሎ ኢና። ሰባት ንወዲ ሰብ መን እዩ ይብልዎ? ገሊኦም ኤልያስ እዩ፣ ገሊኦም ሙሴ፣ ገሊኦም ከምዚ፣ እስኹም ከ መን እዩ ትብሉኒ ኢልዎም። ምኽንያቱ ምስኦም ይኣቱ፣ ምስኦም ይወፅእ ስለ ዝኾነ። ምኽንያቱ ጎይታ የሱስ ክርስቶስ ኣብዚ ምድሪ ክግለጽ ከሎ ከም ፍጹም ኣምላኽን ከም ፍጹም ሰብን ስለ ዝተገልጸ፣ ቅድሚ እቲ ኣብ ቃና ናይ ገሊላ ካልኣይ ምዕራፍ ክብሩ ቅድሚ ምግላጹ ሰብ ምዃኑ ጥራይ ኮይኑ እዩ ዝረኣዮም ነይሩ። ምኽንያቱ ክሳብ ወዲ 30 ዓመት ከም ዝኾነ ይኹን ሰብ ይኣቱን ይወፅእን ስለ ዝነበረ፣ ነቲ ኣምላኽነት ናቱ ኣምላኽ ምዃኑ፣ የሱስ ኣምላኽ እዩ። ንሓደ ዕላማ ንምድሓን ናብዚ ምድሪ ስለ ዝመጸ ግን ስጋ ለቢሱ እዩ ናብዚ ምድሪ መጺኡ። ኣምላኽነቱ ይረአኒ ነይሩ። እቲ ኣገልግሎቱ ምስ ጀመረ እዩ ብዙሕ ግዜ ሽዑ ሰባት ንወዲ ሰብ መን ይብሎ ኢሉ። ምኽንያቱ እቲ ኣገልግሎቱ ብሓይሊ እዩ መጺኡ። ኣምላኽ ምዃኑ ኸዓ ተገሊጹ ሽዑ። ብቐጥታ ይኹን ብተዘዋዋሪ ኣምላኽነቱ ይገልጸሎም ነይሩ እዩ። ግን ኣምላኽ እዮም ኢልካ ክቕበልዎ ብጣዕሚ ይኸብዶም ነይሩ እዩ። ከም ኣምላኽ እታ ነብሶም ክትቅበላ ግን ይኸብዶም ነይሩ እዩ። ምኽንያቱ ምስኦም ኣትዩ ምስኦም ወፂኡ፣ ብዙሕ ዝኾነ ኣገልግሎት ምስኦም ይኸይድ መፅእ፣ ክቕበልዎ ብጣዕሚ ጭንቂ ነገር ኮይንዎ እዩ። ከመይ ኢሉ እዩ እዚ ኣምላኽ ዝብል ዝዓበየ ብድሆ ዝነበሮ ጎይታ ምቕባሉ ስኢኖም፣ ቋንቋኡ ክርድእዎ ኣይከኣሉ። ጎይታ የሱስ ክርስቶስ ካብ ሰማይ ክመጽእ ከሎ ንሓደ ዕላማ እዩ፣ ንምድሓን ናይ ሰባት ይመጽእ። ነቲ ተመንጢሉ ዝነበረ ምርኮ ንምምላስ ይመጽእ። ኣብ ቅድሚኦም ክመላለስ ከሎ ግን ከም ሰብ ኮይኑ፣ ምኽንያቱ ናብዚ ምድሪ ክመጽእ ከለኹሲ ስጋ ኣዳለኻለይ፣ ስጋ ለቢሱ ከም ሰብ ኮይኑ ስለ ዝረኣዮም ዝነበረ ከም ኣምላኽ ኢሎም ክቕበልዎ ብጣዕሚ ከቢድ እዩ ነይሩ። ኣብቲ ዘመን እቲ ኮንካ ክትቅበሎ እውን ከቢድ እዩ። ኣብ ዙርያኻ ምሳኻ ክኣቱ ክወፅእ ዝፀንሐ እውን ኣምላኽ ኢልካ ክትቅበሎ ከቢድ እዩ። ንሃዋርያት ግን ዝተፈላለየ ዓይነት ዕዮ ንኣገልግሎት ይጽበዮም ስለ ዝነበረ፣ ሰባት ንወዲ ሰብ መን ይብልዎ ኢልዎ። ገሊኦም ከም ንስኹም ከ ኢልዎ። ጴጥሮስ ብመንፈስ ተመሊኡ ኣብ እንታይ ኢልዎ? ማቴዎስ ክጽሕፎ ከሎ ክርስቶስ ወዲ ህያው ኣምላኽ ኢልዎ። ኣብ ማርቆስ ክርስቶስ ኢኻ ኢልዎ። እታ ጴጥሮስ ሽዑ ንስኻ ክርስቶስ ኢኻ፣ ንስኻ ቅቡእ ኢኻ ኢሉ ዝገልጸን ኣብ ዝተፈላለየ ኣብ ሉቃስ እቲ ናይ ኣምላኽ ቅቡእ ኢሉ ኸዓ ገሊጽዎ። ስለዚ እቲ ናቱ ፍሉይ ዝኾነ ተልእኾ ብመንፈስ ተገሊጽሎም ምስ ረኣይዎ ግን ኣምላኽ ምዃኑ ግን መስኪሮምሉ እዮም ማለት እዩ። የሱስ ክርስቶስ ጎይታ እዩ። የሱስ ኣምላኽ እዩ። የሱስ ኣምላኽ እዩ። የሱስ ጎይታ እዩ። ምኽንያቱ እቲ ንሱ ስራሕ ዝሰርሖ ዝነበረ ሸፊንዎ ስለ ዝነበረ እዩ። እምበር ንሱ ኣምላኽ እዩ። ኣምላኽ ዘብሎ ስራሕ ብዙሕ ኣብተን ወንጌላት ይገብር ነይሩ እዩ ማለት እዩ። ስለዚ ከም ሓደ ሰዓቢ ኣምላኽ እዚ ሕቶ እዚ ሓደ ክርስትያን ክምልሶ ዘለዎ ሕቶ እዩ። ምኽንያቱ ፍልጠት ኣምላኽ ወይ ኣምላኽ መን እዩ ዝብል ሕቶ ብውልቂ ክንምልሶ ዝግባእ ሕቶ እዩ። ጳውሎስ ክዛረብ ከሎ ብመን ከም ዝኣመንኩ ይፈልጥ እየ ኢሉ። ብመን ከም ዝኣመንኩ ይፈልጥ እየ። እቲ ሒዝዎ ዝነበረ ፍልጠት ብዛዕባ ኣምላኽ ወሳኒ ነገር እዩ። ምኽንያቱ ብዙሕ ሰብ ኣምላኽ እንታይ ይመስል ኣብ ርእሱ ተዝሕተት ዝስእሎ ሓደ ዓይነት ስእሊ ኣሎ። ኢማጂን ዝገብሮ ኣምላኽ ኣሎ። መጽሓፍ ቅዱስ ዝምህረና ብዛዕባ መንነት ኣምላኽን ሰባት ኣብ ኣእምሮና ንስእሎን ምናልባት በበይኑ ክኸውን ይኽእል እዩ ሓደ ሓደ ግዜ። ነቲ ሰማይን ምድርን ፈጢሩ ዘሎ ኣምላኽ፣ ነቲ ዓብዪ ኣምላኽ ዘይምጥን ሓሳብ፣ ዘይምጥን ዝኾነ ኣረኣእያ ወይ ኣመላኽታ ብዛዕባ ኣምላኽ ሒዝና ክንከውን ንኽእል ኢና። ስለዚ እዚ ሕቶ እዚ ወሳኒ ሕቶ እዩ። ንህይወትና ወሳኒ ሕቶ እዩ፣ ንኣገልግሎትና። ምኽንያቱ ብመን ከም ዝኣመንካ ምፍላጥ፣ ኣምላኽ መን እዩ ዝብል ሕቶ ሓቲትካ ክምለስ ኣይክእልን እዩ። ምኽንያቱ ንሱ ወዳጀ እዩ። ኣብ ሆሴዕ ክዛረብ ከሎ ግን ንኣምላኽ ንፍለጦ፣ ክንፈልጦ ኸዓ ንስዓቦ ኢሉ። ስለዚ ንኽንፈልጦ እግዚኣብሔር ደስ እዩ ዝብሎ። ብዙሕ ግዜ ኣብ ብሉይ ኪዳን እግዚኣብሔር ንኽፈልጥዎ ኣይፈልጡንን እዮም፣ ህዝበይ ኣይፈልጠንን ይብሎ። ብዙሕ ግዜ ማና ሂቦም፣ ብዙሕ ግዜ ኣይፈልጥዎን እዮም ግን ንእግዚኣብሔር። ሓደ ብሓደ ንሱ ክንርኢ ኢና፣ ግን መሰረታዊ ሕቶ እዩ። ንሓደ ክርስትያን፣ ከም ሓደ ክርስትያን፣ ከም ሓደ ሰዓቢ ኣምላኽ፣ ነቲ ዘምልኾ ዘሎ ኣምላኽ፣ ኣምላኽ መን እዩ ዝብል። ምኽንያቱ ብዝተፈላለየ ዓይነት ፍልጠት ኣብ ርእስና ዝተመልአ ብዙሕ ዓይነት ፍልጠት ኣሎ። ዘይመጽሓፍ ቅዱሳዊ ክኸውን ይኽእል እዩ። ብፍላይ እዚ ኣምላኽ መን እዩ ዝብል ወሳኒ፣ ወሳኒ፣ ወሳኒ ሕቶ እዩ። ምኽንያቱ ቅድሚ ናብ ጎይታ የሱስ ክርስቶስ ምምጻእና ብዙሕ ዝኾነ ሃይማኖት ዝነበረና፣ ብዙሕ ዝነበረ ትምህርቲ ዝነበረና፣ ዝተፈላለየ ዓይነት እዩ ነይሩ። እቲ ቀደም ንፈልጦ ዝነበርና ኣምላኽ ናብ ጎይታ ምስ መጻና ዝፈለጥናዮ ኣምላኽ ሓደ ኣይኮኑን። እቲ ቀደም ንፈልጦ ኣምላኽ ምናልባት ኣብ ሓደ ቦታ ተቐሚጡ ናብኡ ትኸይድ ትመጽእ ኣብ ርእስና ስእሊ ኣሎ። ሃዋርያ ጳውሎስ ኣብ ካልኣይ ቆሮንጦስ ክዛረብ ከሎ፣ ኣብ ካልኣይ ቆሮንጦስ ምዕራፍ 13፣ ብስጋ እንመላለስ ክነስና ኢሉ፣ ከም ልማድ ስጋ ግና ኣይንዋጋእን ኢና። ኣጽዋር ውግእና ኣብ ቅድሚ ኣምላኽ ንምፍራስ ጽኑዕ ዕርድታት ብርቱዕ እምበር ስጋዊ ኣይኮነን ኢሉ። ልዕል ዝበለ ምስ ፍልጠት ኣምላኽ ዝጻላእ ኩሉ እናኣፍረስና ዲልዎ? ምስ ፍልጠት ኣምላኽ ዝጻላእ ቀደም ዝተነድቀ ትምህርቲ ክኸውን ይኽእል፣ ፍልጠት ክኸውን ይኽእል፣ ብዝተፈላለየ ይመጽእ። ብሰለስተ ነገር መጺኡ ኣሎ። ባህሊ ኣሎ፣ ትምህርቲ ኣሎ ወይ ፍልጠት ከኣ ንብሎ ኣሎ፣ ሃይማኖት ከኣ ኣሎ። ኣምላኽ ነዚ ይመስል ኢሎም ዝሰኣሉልና ስእሊ፣ ኣብ ኣእምሮና ዘቐመጥዎ ብዛዕባ ኣምላኽ ስእሊ ኣሎ። ናብ ጎይታ የሱስ ክርስቶስ ምስ መጻና፣ ናብቲ ሓቀኛ ኣምላኽ ምስ መጻና፣ ናብቲ ህያው ኣምላኽ ምስ መጻና ግን ብዛዕባኡ ዘለና ስእሊ፣ እቲ ቀደም ዝነበረ ኣእምሮ ክሕደስ እዩ ዘለዎ። ምኽንያቱ እቲ ናብ ጎይታ ምስ መጻና፣ በቲ ሓያል ቅልጽሙ፣ በታ ጽንዕቲ ኢዱ ገይሩ ምስ ኣድሓነና፣ እቲ ቀደም ነምልኾ ዝነበርና ኣምላኽ ኣይኮነን። ምኽንያቱ እቲ ሽዑ ንስእሎ ዝነበርና ኣምላኽ ካልእ ስእሊ ዝነበሮ እዩ። ብዝተፈላለየ ዓይነት ፍልጠት ዝመጸና እዩ። እዚ ኣምላኽ እዚ ኣየዋጸንን እዩ ኢልና ናብ ጎይታ ኢና መጺና። ኣብ ጎይታ ምስ መጻና ግን ሓደ ህያው ዝኾነ ኣምላኽ፣ ሓደ ዝርኢ፣ ሓደ ዝሰምዕ፣ ሓደ ዝድግፍ፣ ሓደ ዘሳግር፣ ሓደ ኸኣ ኪዳን ኣትዩ ምሳኻ ዝነብር ኣምላኽ ረኺብና። ምኽንያቱ ከምኡ ኢልዎ ጳውሎስ፣ እዚ ፍልጠት እዩ፣ ቅድም ዝተቐመጠ ዓይነት ፍልጠት፣ እዚ ጽኑዕ ዕርዲ ኢልዎ ኣሎ ጳውሎስ። ከም ዕርዲ ተነዲቑ ልክዕ ናብ ጎይታ ዋላ ምስ መጻና፣ ንእግዚኣብሔር ከነገልግሎ ኣብ ህይወት ዋላ ምስ ጀመርና፣ እናመጸ እዚ ፍልጠት እዚ የሸግረና እዩ። መጽሓፍ ቅዱስ ክራብ ከሎ ኣምላኽ መንፈስ እዩ ኢልዎ። ምዕራፍ 4 ክንሪኣ ኢና ናይ ወንጌል ዮሃንስ። ኣብ ምዕራፍ 4 ወንጌል ዮሃንስ ጎይታ ምስታ ሳምራዊት ሰበይቲ ክዛረብ ከሎ ብዙሕ ክርክር እዩ ነይሩ። ብዙሕ ፍልጠት ካብቲ መጽሓፍ ንረክብ ኢና። ብዙሕ ዝኾነ ይኹን በቃ የሱስ ናይ ዘለኣለም ማይ ምዃኑ፣ የሱስ ናይ ዘለኣለም ዕረፍቲ ምዃኑ፣ ብዙሕ ዝኾነ ትምህርቲ ካብታ መጽሓፍ ክንረክብ ንኽእል ኢና። እቲ ናይ መወዳእታ ካብታ ምዕራፍ እቲኣ ክንመሃሮ ወይ ከዓ ክንጥዕሞ ንኽእል ፍልጠት እንተሃልዩ ግን ኣብ ጥቕሲ ምዕራፍ 4 ኣብ ጥቕሲ 10 ዘላ ክተንበላ ኢኻ። ናይ ኣምላኽ ሰብ ጥቕሲ 10። የሱስ ድማ ህያብ ኣምላኽን እቲ ኣስትይኒ ዝብለኪ ዘሎ መን ምዃኑ እንተትፈልጥስ፣ ንስኺ ግዳ ምለመንክዮ ነይርኪ። ኣሜን። ንሱ ኸኣ ማይ ህይወት ምሃበኪ ነይሩ ኣሜን። ኢሉ መለሰላ። ትኣክል እያ። ጎይታ ባርካ። እቲ ኣስትይኒ ዝብለኪ ዘሎ መን ምዃኑ፣ ህያብ ኣምላኽ መን ምዃኑ እንተ ትፈልጢ ነይርኪ፣ ንስኺ እኳ ምለመንክዮ ነይርኪ። ድሒሩ ሽዑ ኣብ 24 እንተርኢናዮ፣ ሓደ ክነግራ ዝደለየ መልእኽቲ ነይሩ። ብዛዕባ ሓሙሽተ ሰብኡት ከም ዝነበርዋ ብዙሕ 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 ትምህርቲ ነጊርዋ እዩ። ኣብኣ ሓደ ነገር ዝተቐመጠ እንተሃልዩ ግን፣ እስኻትኩም ንዘይትፈልጥዎ ኣምላኽ ኢኹም ትሰግዱ፣ ንሕና ግን ንንፈልጦ ኣምላኽ ኢና ንሰግድ ኢሉ። ኣምላኽ መንፈስ እዩ። እቶም ዝሰግዱሉ ኸዓ ብሓቅን ብመንፈስን ክሰግዱሉ ይግባእ እዩ። ኣምላኽ መንፈስ እዩ። ከምቲ ቀደም ዝተሳእለና ስእሊ ኣብ ሓደ ቦታ ኣቐሚጥካዮ ኩሉ ግዜ ናብኡ ኸድካ ትጽበዮ ኣምላኽ ጥራይ ኣይኮነን። God is spirit። ኣምላኽ መንፈስ እዩ። ኦምኒፕረዘንት ንብሎ ወይ ብሓደ ሳዕ ኣብ ኩሉ ዝርከብ ኣምላኽ እዩ። እዚ ፍልጠት እዚ ግን ቀዲሙ እዚ ፍልጠት እዚ ነበረና። ስለዚ ነዛ ሰበይቲ እዚኣ ዝብላ ዘሎ ኣምላኽ መንፈስ እዩ። ንስኹም ትሰግድዎ፣ ምኽንያቱ ንሶም ዝሰግድዎ ዓይነት ስግደት ክህሉ ይኽእል እዩ። ብልምዲ ተደሪኾም፣ ብሃይማኖት ተደሪኾም፣ ብዝተፈላለየ ዓይነት ትምህርቲ ተደሪኾም ሓደ ሒዞሞ ዝነበሩ ስርዓት ክህሉ ይኽእል እዩ። ነገር ግን ኣምላኽ መንፈስ እዩ ኢልዋ። የሱስ ክርስቶስ ጎይታ እዩ። ስለዚ እዚ ፍልጠት እዚ ጎይታ የሱስ ክርስቶስ ንሃዋርያት ክሓቶም ከሎ ሓንቲ ሕቶ እዩ ሓቲትዎም። ንስኹም ከ መን እዩ ትብልዎ? ፐርሰናሊ ንዓኹም ንስኹም ከ መን ኢኹም ትብልዎ ይብለሉ። ስለዚ ብመንፈስ ኮይኑ ተገሊጽሉ ሓደ ፍልጠት ረኺቡ፣ ጴጥሮስ ንስኻ እቲ ቅቡእ ኣምላኽ ኢኻ፣ እቲ ዝተላእኽካ ኣምላኽ ኢኻ። ሓደ ዝተፈልጠ፣ ሓደ ዝተፈለየ ዓይነት ምርዳእ እዩ ተዛሪቡ። ሽዑ ከምዚ ኢኻ ከምቲ ኢኻ ኣይበሉን። ሓደ ልክዕ ዝኾነ ትኽክል ዝኾነ ምርዳእ ሂብዎ ማለት እዩ። የሱስ ክርስቶስ ጎይታ እዩ። ብዛዕባ ኣገዳስነቱ ንኣምላኽ ምፍላጥ ከም ካልኣይ ክንሪኦ ኢና። ኣብ ምሳሌ ምዕራፍ 2 ጥቕሲ 3 ክሳብ 5 ዘላ ተንበላ ኢኻ። ምሳሌ ምዕራፍ 2 ካብ 3 ክሳብ 5። ህያውነት ሓቅን ካባኻ ኣይፈለያ። ኣሜን። ኣብ ክሳድካ እሰረን፣ ኣብ ጽላት ልብኻ ጸሓፈን። ኣሜን። ሽዑ ኣብ ቅድሚ ኣምላኽን ሰብን ሞገስን ጽቡቕ ልቦናን ክትረክብ ኢኻ። ኣሜን። 2 ጥቕሲ 3፣ ምዕራፍ 2። እወ፣ ነእምሮ እንተ ጸዋዕካያ፣ ምስትውዓል ከኣ እንተ ኣድረኻያ፣ ከም ንብሩር ጌርካ እንተ ደለኻያ፣ ከም ንሕቡእ መዝገብ ጌርካ ከኣ ሃለው እንተ በልካያ፣ ሽዑ ንፍርሃት እግዚኣብሔር ከተስተውዕሎ፣ ንምፍላጥ ኣምላኽ ከኣ ክትረኽቦ ኢኻ። ኣሜን። የሱስ ክርስቶስ ጎይታ እዩ። እወ፣ ነእምሮ እንተ ጸዋዕካያ፣ ንምስትውዓል ከኣ ከም ንሕቡእ መዝገብ ጌርካ ከኣ እንተ ደለኻያ እዩ። ሽዑ ንምፍላጥ ኣምላኽ ክትረኽቦ፣ ንምፍላጥ ኣምላኽ ከኣ ክትረኽቦ ኢኻ ዝብሎ ዘሎ። ንምፍላጥ ኣምላኽ ከኣ ክትረኽቦ ኢኻ ኢልዎ። ግን ክደልዮ ከሎ ከም እንታይ ገይሩ ክደልዮ? ከም ንሕቡእ መዝገብ ወይ ከዓ ከምዚ ትሬጀር ንብሎ። ኣብ እዮብ ምዕራፍ 28 ካብ ጥቕሲ 1 ክሳብ 10 ዘሎ ነቲ ሓሳብ ክረኤ ኢና። ሕቡእ መዝገብ ጌርካ እንተደለኻዮ እዩ። ከም ሕቡእ መዝገብ። እዚ ናይ ኣምላኽ ፍልጠት ንብሎ ዘለና ከም ሕቡእ መዝገብ ጌርካ እንተደለኻዮ እዩ። ክቡር ነገር እዩ። ንሱ እንተረኺብካዮ ኣብ ህይወትካ ዝኸውን ብሉጽ ነገር ኣሎ። ንእግዚኣብሔር ክትርድኦ እንተ ደኣ ጀሚርካ፣ ንሱ መን እዩ ክትፈልጦ እንተ ደኣ ጀሚርካ፣ ብውሽጥኻ ክትሓስቦ እንተ ደኣ ጀሚርካ፣ ልክዕ እቲ ምስሊ ናይ እግዚኣብሔር ኣብ ውሽጥኻ ክበርህ እንተጀሚሩ፣ ትረኽቦ ዕረፍቲ ኣሎ። ግን ከም ምንታይ ጌርካ? ከም ዋጋ ፎሎ ጌርካ። ትሬጀር፣ ሕቡእ መዝገብ ኢልዎ። ኣብ ምዕራፍ 28 ኢዮብ ካብ 1 ክሳብ 10 ዘለዋ ጥቕስታት ኣንብበለይ ኢኻ ናይ ኣምላኽ ሰብ። የሱስ ጎይታ እዩ። ንብሩርን መዕቆሊ ነቲ ወርቂ እውን ዝፈስስ ቦታ ኣለዎ። ሓጺን ካብ ምድሪ፣ ኣስራዚ ኸኣ ካብ እምኒ እዩ መኺኹ ዝወጽእ። ሰብ ንጸልማት ወሰን ይገብረሉ፣ ናይ ጸልማትን ናይ ድነ ሞትን ኣእማን ከኣ ክሳዕ መወዳእታ ይኽብቦ። ካብቲ ሰብ ዝነብረሉ ርሒቑ ንታሕቲ ኣዕሚቑ ይኹዕት። ኣብ እግሪ ተረሲዖም ካብ ሰብ ርሒቖም ተንጠልጢሎም ይዝንብዩ። ካብ ምድሪ እዩ እንጀራ ዝወጽእ፣ መዓሙቕ ግና ከም ብሓዊ ይግምጠል። ኣሜን። የሱስ ጎይታ እዩ። ጎይታ ይባርካ። ኣብዚ ዘለዉ ንብሩር መብቆል ኣለዎ። እዚ ብሩር ወይ ከዓ ወርቂ ኢልዎ ዘሎ ካብ መሬት ከም ዝወፅእ፣ ተዓዲሉ ብዕደና ካብ ምድሪ ከም ዝወፅእ ክቡር ነገር ምዃኑ ኩልና ንምስክሮ ሓቂ እዩ። ምኽንያቱ ሓንቲ ዓዲ ትምዘን ወይ ከዓ ሓንቲ ሃገር ትምዘን በቲ ዘለዋ ናይ ዕደና ሓይሊ እዩ። ኣብ ማይኒንግ እንተ ደኣ ዝኾነ ይኹን ሓደ ሓይሊ ረኺባ፣ እታ ዓዲ ዘለዋ በቲ ናይ ኢኮኖሚ ሓይሊ ብጣዕሚ ወሳኒ ነገር እዩ። እዚ ማይኒንግ ዝብሎ ወይ ከዓ እቲ ዕደና ንሓንቲ ዓዲ ነቲ ናይ ቁጠባኣ እቲ ዝዓበየ ቦታ ዝሕዝ ዕደና እዩ። ምኽንያቱ እቲ ዕደና እንተተረኺባቶ ኩሉ ግዜ እቲ ዕደና ንዓኣ ኣብቲ ናይ ኢኮኖሚ ሓይሊ ዋና ወይ ከዓ ኣገዳሲ ነገር እዩ። ነታ ሃገር ከዓ ነቲ ኣብታ ሃገር ዕቤት ወይ ከዓ ወፍሪ ዝግበር ብዕደና እዩ። ስለዚ ሰብ ኢልዎ ኣብ ናይ ኢዮብ ንወርቂ ክደልይዎ ከለዉ፣ ንብሩር ክረኽብዎ ከለዉ፣ ወርቂ ስቕ ኢሉ ኣብ እንዳ ጓሓፍ ኮፍ ኢሉ ይጸንሓካ። ወርቂ ወርቂ ወይ ከዓ ኣልማዝ ኣልማዝ ስቕ ኢሉ ኣብ ሓደ ስፍራ ወይ ከዓ ኣብ ሓደ እንዳ ጓሓፍ ኣይጸንሕ። ክቡር ነገር፣ ተባሃጊ ነገር፣ ዝኾነ ሰብ እዩ ዝደልዮ። ወርቂ ኣብ ኣሜሪካ ንኺድ፣ ኣብ ኣፍሪቃ ሃሉ፣ ኣብ ዝተፈላለየ ወርቂ፣ ወርቂ፣ ናይ ወርቂ ፍሉይ ነገር፣ ወርቂ ኩሉ ወርቂ፣ ዋግኡ ዘይጎድል ኣብ ኩሉ ወርቂ። ክፍለ ይክእል፣ ኣብ ሓደ ዓዲ ኸይዱ ወርቂ፣ ኣብ ዝተፈላለየ ዓዲ ኸይድካ ሚዛኑ ምስ ወርቂ ወርቂ። ስለዚ እዚ ዕደና እዚ ነዚ ሰባት ክረኽቡ ዝኹዕትዎ ምኹዓት፣ ዝኣትውዎ ንታሕቲ፣ ዝኸፍልዎ ዋጋ ከቢድ ዋጋ እዩ። ምኽንያቱ ሓደ ነገር ይርድኡ እዮም። እዚ ወርቂ እዚ ኣብ ህይወቶም እንተ ደኣ ተረኺቡ፣ ነቲ ጽባሕ ዝነብርዎ ነገር ይውስኖ እዩ። ናይ ቁጠባኦም ሕቶ መሊሱ፣ ናይ ምንባሮም ሕቶ መሊሱ፣ ጠጠው ከብሎም እዩ። ክኹዕትዎ ከለዉ ነቲ ወርቂ ከም ስቕ ኢሎም ኣይኮኑን ዝኹዕትዎ። ካብ ሰባት ተረሲዖም እዮም ዝጎድዩ። ናቶም ነገር ይሓድጉ እዮም። ኩሉ ነገር እዮም ዝገድፍዎ። ምኽንያቱ ሓደ መዓልቲ ነዚ ወርቂ እዚ ተረኺቦሞ፣ ብእኡ ኣብ ህይወቶም ዝቕየር ነገር ኣሎ። ኣብ ህይወቶም ዝልወጥ ነገር ኣሎ። ምኽንያቱ ክቡር እዩ ወርቂ። ከም ትሬጀር እዩ። ስለዚ ከም ምንታይ ኢልዎ? ከም ንሕቡእ መዝገብ ጌርካ እንተ ደለኻያ፣ ነእምሮ እንተ ጸዋዕካዮ፣ ንምስትውዓል እንተ ደለኻዮ፣ ነዚ ጥበብ እዚ እንተ ረኺብካዮ፣ ኣብ ህይወትካ ዝኸውን ዓቢ ዓቢ ነገር እዩ። ንህይወትካ ይውስኖ እዩ፣ ንኣገልግሎትካ ከኣ ይውስኖ። ኣምላኽ መን እዩ ዝብል ሕቶ። ምኽንያቱ ዝኾነ ይኹን ሰብ ተሓቲቱ ብዙሕ ግዜ ኣምላኽ መን እዩ ዝብል ኣብ ርእሱ ዝመጾ ስእሊ ኣሎ። ምኽንያቱ ቅድም እውን ኣብ ቅድሚ ነዛ ጎይታ ምምጻእና ነምልኾ እምነት፣ ነምልኾ ሃይማኖት ነይሩና እዩ። ስለዚ እቲ ስእሊ እዚ ክሕከኽ እዩ ዘለዎ። ምናልባት ነቲ ሰማይን ምድርን ፈጢሩ ዘሎ ኣምላኽ ዘይክውስኖ ይኽእል እዩ። ምኽንያቱ ኣምላኽ ሰማይ ዝፋነይ ምድሪ ከዓ መርገጺ እግረይ ኢልዋ። God is spirit። እዚ ፍልጠት እዚ ኣብ ህይወተይ ምስ ረኸብክዎ ኣጸላልያ እዩ ተቐይሩ። መጀመርያ ዝተቐየረ ኣጸላልያ እዩ ተቐይሩ። ምኽንያቱ ኣምላኽ መንፈስ እንተኾይኑ ኣብ ኩሉ ቦታ ክርከብ ከኣ ብግዲ እዩ። God is spirit። ቀደም ዝነበረ ፍልጠት ክጉሕፍ ጀሚረ። ምኽንያቱ ኣምላኽ መንፈስ ኣብ ቅድሚኡ ክትጽሊ ኢልካ ምስ ቀረብካ ምሳኻ ኣሎ፣ ኣብ ዙርያኻ ኣሎ፣ ኣብዚ ቤት እዚ ኣሎ። ክትጽሊ ኢልካ ምስ ጀመርካ መን ደኣ ናብ ማዕዶ ባሕሪ ከደልና እዩ? ኣምላኽ ኣብ ሰማይ ኣይኮነን ዘሎ። God is spirit። ሰማይ መሊኡ ዘሎ ኣምላኽ እዩ። ኩሉ ዝፈልጥ ኣምላኽ፣ ኩሉ ዝኽእል ኣምላኽ እዩ። ናይዚ ኣምላኽ እዚ ፍልጠት ክረኽበኒ ኣለዎ። ንህይወተይ ወሳኒ እዩ። ንኣገልግሎተይ ወሳኒ እዩ። በዚ እዩ ከኣ ከም ንብሩር ጌርካ እንተ ደለኻዮ፣ ከም ንሕቡእ መዝገብ ጌርካ ከኣ ሃሰው እንተ በልካዮ፣ ሃሰው ክትብሎ ኣለካ ነዚ ፍልጠት እዚ። ኣምላኽ መን እዩ ዝብል ሕቶ። ምኽንያቱ ዝተፈላለየ ትምህርቲ ተማሂርና፣ ዝተፈላለየ ዓይነት ፍልጠት ኣብ ርእስና ተጻዒኑ፣ ጽኑዕ ዕርዲ ኮይኑ ሕጂ ይሻቕለና ኣሎ። ልክዕ ናብ ጎይታ ምስ መጻኻ እቲ ፍልጠት እዚ ምስ መጸ፣ ብዙሕ ግዜ፣ ብዙሕ ግዜ እቲ ዝነበረና ስእሊ ከም ሬሊጅን ዝብሎ ሓደ ስእሊ ኣለና፣ የሱስ ዝበሃል ወይ ኣምላኽ ዝበሃል ንስእሎ ስእሊ ኣሎ ኣእምሮና። እዚ ብቓል እግዚኣብሔር ክንናገፎ ዝግብኣና ሓደ ነገር እዩ። ምኽንያቱ ኣምላኽ መንፈስ እዩ። God is spirit። ክንጽሊ ከለና ኣብ ኣምላኽ ንስእሎ ኣምላኽ ምሳና ከም ዘሎ፣ ኣምላኽ መንፈስ ከም ምዃኑ፣ ነዚ ፍልጠት እዚ ንረኽቦ ፍቓድ እግዚኣብሔር እዩ። በዚ ምኽንያቱ እቲ ንኣምላኽ ዝፈልጥ ህዝቢ ግና ክብርትዕን ክገብርን እዩ ዝብል። ካበይ ዝመጸ ፍልጠት? እንታይ ፍልጠት ሒዝካ ክትበርትዕ? እንታይ ፍልጠት ሒዝካ ክትስዕር? እንታይ ፍልጠት ሒዝካ ክትሳዕ? ስለዚ ወሳኒ ሕቶ እግዚኣብሔር ዝሓተና ሕቶ እዩ። ነዚ ኣብነት ዝኾኑና ኣብ ብሉይ ኪዳንን ኣብ ሓድሽ ኪዳንን በብሰባት እናጠቐስና ክንርኢ ኢና። ኣብ እዮብ ብዙሕ ግዜ እዮብ እቲ ናይ እግዚኣብሔር ጻድቕ ኢልና ንዛረበሉ ሰብ፣ እዮብ ባርያይ ወይ ከዓ እዮብ ጻድቕ ኣምላኽ ዝተለየተሉ ሰብ፣ ከም እዮብ ባርያ የለን ተባሂሉ ዝተጻሕፈሉ እዮብ ኣብ ህይወቱ ብዙሕ ዓይነት ፈተና በጺሕዎ እዩ፣ ብዙሕ ዓይነት መከራ በጺሕዎ እዩ። ንሰብ ኣብ ምድሪ ምንባር ሰልፊ ኢልዎ እዮብ ዝጸሓፎ እዩ። ምኽንያቱ ሰብ ኣብ ምድሪ ምንባሩ ጥራይ መግደል ኣለዎ፣ ሰልፊ ኣለዎ። ልክዕ እዮብ እዚ ፈተና እዚ እግዚኣብሔር ኣብ ህይወቱ ከምጽኦ ከሎ ኣብ መንጎ ክልተ እዩ። ሰይጣን ንምድሪ ዘይረያን ኮሊለያን እዩ። ስለዚ ከም እዮብ ባርያ ኢሉ እግዚኣብሔር ዝተመክሓሉ ሰብ እዩ። ልክዕ እቲ ኣብ እዮብ ዝበጽሐ መከራ ብኣእምሮና ክንሓስቦ ዘይንኽእል መከራ እዩ፣ ቀሊል መከራ ኣይኮነን። በቲ ኣብ ህይወትና እሞ ነምጽኣዮ፣ እቲ ኣብ እዮብ ዝበጽሐ መከራ ኣዝዩ ከቢድ፣ ከቢድ ዘግናን ዝኾነ መከራ፣ ንኽትሰምዖ ኣዝዩ ዘሸግር መከራ። እቲ ብምሉኡ መከራ ካብ ምዕራፍ 2፣ እቲ መከራ እቲ ምስ በጽሖ፣ እቶም መሓዙቱ መጺኦም ንእዮብ ከጸናንዕዎ ምስ መጹ፣ ክሳዕ ምዕራፍ 31 እንተርኢናዮ፣ ኣብ መንጎ እቶም ናይ ኣርባዕተ ሰባትን ኣብ መንጎ ናይ እዮብ መልስን እዩ ነይሩ። እግዚኣብሔር ሽዑ ወላ ሓንቲ ኣይተዛረበን። ኣምላኽ መን ምዃኑ ኣይገለጸን። ስቕታ እዩ መሪጹ። ምኽንያቱ ብዙሕ ተዛሪቡ፣ ነታ መዓልቲ ረጊሙ። ምኽንያቱ እዮብ ኣይበደለን፣ እዮብ ጻድቕ እዩ። እዮብ ኣብ ቅድሚ እግዚኣብሔር ዝኾነ ይኹን ናቕፋ ኣይተረኽቦን። ሓደ መዓልቲ ግን ተፈቲኑ። ሓደ መዓልቲ ግን እክይቲ መዓልቲ መጺኣቶ። በታ እክይቲ መዓልቲ ምቋሙ ምእንቲ ክትክእሉ፣ እክይቲ መዓልቲ መጺኣቶ። ሓንቲ ዘይትሕለፍ መዓልቲ መጺኣቶ። ሓንቲ ዘይስገር መዓልቲ መጺኣቶ። ሓንቲ ንኣምላኽ ኣብ ህይወቱ ሓደ ግዜ ኣምላኽ ንዘምላኸላ ክዝክረላ ዘይትኽእል መዓልቲ መጺኣቶ። እዮብ ተፈቲኑ። እዮብ እዚ ኩሉ ተፈቲኑ ግን ንኣምላኽ ኣይከሓደን። ኣብ ምዕራፍ 31 ኤሎሂ ዝበሃል ካብቶም ሰለስተ፣ ካብቶም ኣርባዕተ ከጸናንዕዎ ኢሎም ዝመጹ ብዕድመ ዝነኣሰ፣ እግዚኣብሔር ኣብ እዮብ ህያው ምዃኑ ዝግለጽ ዝጀመረ ካብ ምዕራፍ 31 ኣምላኽ መን ምዃኑ ዝተገልጸ፣ እቲ ብምሉኡ መከርኡ፣ እቲ ብኹሉ ሽግሩ ኣብ መወዳእታ እግዚኣብሔር መን ምዃኑ፣ መንነት ኣምላኽ እንታይ ይመስል፣ እግዚኣብሔርሲ ሰማይ ዝፈጠረ እዩ፣ እግዚኣብሔርሲ ባሕሪ ዝፈጠረ እዩ። ብምሉኡ ምስጢር ንረኽቦ ድሕሪ 31 ቻፕተር። ምኽንያቱ ብምሉኡ ኤሎሂ እቲ ብዕድመ ዝነኣሰ እዩ። ምኽንያቱ ከምኡ ኢልዎ፣ ብዕድመ ዝዛረብ መሲሉኒ፣ ብዕድመ ተዛረብኩ። ሕጂ ግን መንፈስ ኣምላኽ እዩ ዝምህር፣ እስትንፋስ ኩሉ ዝኽእል እዩ ዝፈጥር። ስለዚ መንፈስ ኣምላኽ ኣብ ልዕሊኡ ምስ ወረደ ግን፣ ንፍልጠተይ ካብ ርሑቕ ከምጽኦ እየ፣ ኣምላኸይ እንታይ ከም ዝመስል ከኣ ንኸርኢ እየ፣ ንፍልጠተይ ክጽዋዕ እየ ኢልዎ። ምኽንያቱ በቲ መሰረታዊ ዝኾነ ሕቶ እዩ መጺእዎ። ኣምላኽ ኣብዚ ከም ዘየለ እዩ ተገሊጹ። ኣምላኽ መን እዩ ተባሂሉ? ኣምላኽ ህያው እዩ። እዮብ እዚ ኩሉ ክብሉ ከለዉ፣ ክጽዕርሉ ከለዉ፣ እዚ ሓሳብ እዚ ተፈቲኑ እዩ። ኣብ ሲናይ እዩ። ኣብ ምዕራፍ 31 ግን እዮብ ብኤሎሂ ገይሩ ስቕ ከም ዝብል ገይሩ፣ መንፈስ እግዚኣብሔር ኣብ ኤሎሂ ወሪዱ፣ እቲ ኩሉ ዝኽእል ኣምላኽ፣ እቲ ኩሉ ዝፈልጥ ኣምላኽ፣ ሰማይን ምድርን ዘጽንዐ ኣምላኽ መንነቱ እዩ ገሊጹሎም። ኣምላኽ መን ምዃኑ እዩ ገሊጹሎም። ህያው ምዃኑ። እግዚኣብሔር ብዙሕ ግዜ ሰባት ኣምላኽ መን ምዃኑ ክንምልስ ብኹነታትና ሳምታይምስ ንግርም። እግዚኣብሔር ንዓይ ሕቶይ ኣይመለሰለይን ማለት ናይ እግዚኣብሔር እግዚኣብሔርነቱ ኣብ ምልክት ሕቶ ይኣቱ። ንሱ ኣምላኽ፣ ንሱ ኣይልወጥን። ነገረይ ክኸውን ዘይክኸውን ይኽእል። ዕንባቆም እዚ ተፈቲኑ። ነቲ ክትዐይ ክርኢ ኣብቲ ደንበ እንታይ ክገብር እየ? ክቐውም እየ። ኣብ ሳልሳይ ምዕራፍ እዩ ተገሊጹ ሽዑ። ኣምላኽ መን ምዃኑ ሽዑ ሳልሳይ ምዕራፍ ተገሊጹ። ምኽንያቱ ጻድቕ ተሓዲጉ፣ ፍትሒ እዛ ምድሪ እዚኣ ተሳኢኑ፣ እቶም ሓያላት ነቶም ድኹማት ይስብርዎም፣ ፍትሒ ደኣ ኣበይ ኣሎ እዩ። ኣምላኽ እንተ ደኣ ኣሎ ኮይኑ እዛ ምድሪ እዚኣ፣ ህያው እግዚኣብሔር ነዛ ምድሪ እዚኣ የመሓድራ ኣሎ እንተ ደኣ ኮይኑ፣ እቲ ንጠበቓ መበለት እግዚኣብሔር ኣቦ ዝኸውን ኣምላኽ ኣበይ ኣሎ እዩ? ተፈቲኑ። ኣምላኽ የለን፣ ፍትሒ የለን፣ ፍትሒ ተጓዕጺጹ። እቶም ሓያላት ነቶም ድኹማት፣ እቶም ንኽእል ኢና ዝብሉ ነቶም ፍትሒ ዘይብሎም ፍትሒ ክጽበዩ ከለዉ። ስለዚ ኣምላኽ ኣብ ሳልሳይ ምዕራፍ ግን እግዚኣብሔር ብህልውንኡ ኣኽራናት ኣንቀሳቒሱ፣ ኣኽራናት ነነይ ኣቢሉ፣ ኣኽራናት ገላቢጡ፣ ናብቲ ህላውነቱ እግዚኣብሔር መን ምዃኑ ገሊጹ። ምኽንያቱ እግዚኣብሔር ስቕ ስለ ዝበለ የለን ማለት ኣይኮነን። እግዚኣብሔር ኣስቂጡ ማለት የለን ማለት ኣይኮነን። ኣብ the same time እግዚኣብሔር ኣምላኽ ኣሎ፣ ኣምላኽ የለን ንብል። ኣምላኽ ኣሎ። ንዓና እዩ ርሑቕ ዝመስለና፣ ንዓና እዩ ዘየለ ዝመስለና፣ ኣብ ኣተሓሳስባና እዩ ዘየለ ዝመስለና። ህላውነቱ ግን ክገልጽ ከሎ ርኢና ኢና ማለት እዩ። የሱስ ክርስቶስ ጎይታ እዩ። ስለዚ ኣብ እዮብ እዚ ሓደ እዚ ርኢና ኢና። ኩሉ ምስ ሓለፈ ኸኣ እዮብ እንታይ ኢሉ? ብሰማዒት እዝኒ ብዛዕባኻ ሰሚዐ ነይረ፣ ሕጂ ግና ዓይነይ ርግጽ ሪኣትካ ኢሉ። እቲ ዝነበሮ ጽድቂ፣ እቲ ዝነበሮ ቅድስናሲ ብዘይ ፍልጠት እግዚኣብሔር እዩ ነይሩ። ከመይ ዝበለ ጻድቕ እዩ ነይሩ! ከመይ ዝበለ ንእግዚኣብሔር ከገልግል ዝደሊ ዝነበረ እዩ! እቲ ናይ እግዚኣብሔር ፍልጠት ኣብ ህይወቱ ብዕቤት እግዚኣብሔር ምስ ተገለጸሉ ግን ብሰማዒት እዝኒ ሰሚዐ ነይረ። እቲ ሰሚዕዎ ዝነበረሲ እቲ ብዛዕባኻ ዝሰምዖስ ኢሉ ክንደይ ዕሾኽሾኽ ኢልዎ፣ ክንደይ ብኣሰር ኣሰር ዘይብጻሕ ኢሉ፣ ወዳጆ መዓሙቕ እዩ ንሱ። ምኽንያቱ እዚ ኣምላኽ እዚ ሰማይ ምድሪ ፈጢሩ ዘሎ ኣምላኽ እዩ። ዓቢ ኣምላኽ እዩ ንሱ። በቲ ኣብ ርእስና ተሰሪቱ ዘሎ ፍልጠት ክትድረት ኣይክእልን። ክትሕዞ ኣይትኽእልን ኢኻ በዚ ርእስኻ ዘሎ ፍልጠት። እሱ ኣምላኽ እዩ። ነገርና ይኹን ንሱ ኣምላኽ እዩ። ነገረይ ኣይኹን ንሱ ኣምላኽ እዩ። ምንም ኣብ ህይወትና ተመሊሱ ኣይተመሊሱ ብዙሕ ግዜ ይኹን መስለና እግዚኣብሔር ኣብ ህይወትና ምስ መጸ ነገርና ምስ ተሳኽዐ ኦ እግዚኣብሔር ኣሎ ንብል። ኖ ኖ ኖ ኖ። ዋላ ነገርና ኣይኹን እግዚኣብሔር እግዚኣብሔር ኣምላኽ ኣምላኽ ብመንነቱ ዝመጽእ ምንም ዝልወጥ የለን። የሱስ ክርስቶስ ጎይታ እዩ። እግዚኣብሔር ዓቢ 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 እዩ። ሃሌሉያ። እዚ ኣምላኽ እዚ ዓቢ እዩ። እዚ ኣእምሮ ዘኽብሮ ኣይክእልን። እዚ ኣእምሮ ዝኸብሮ ኣይክእልን። በዚ ምኽንያት እዚ እዩ ህይወትና ኣብ ወንጌል ምስ መጸት ገለ ብልጭ ዝብል ከምዚ ብሉፕሪንት ዓይነት ገለ ስእሊ ኢና ብልጭታ ረኺብና ብናይ ክርስቶስ ምስል እምበር እዚ ኣምላኽ እዚ ጌና ኣይብጻሕን ወዳጅ መዓሙቕ። ምኽንያቱ እዚ ፍልጠት እዚ ኣብ ህይወትና ወሳኒ እዩ ብሩኻት። ኣምላኽ መን እዩ ምዃኑ እዚ ዝጓስየኒ ዘሎ ኣምላኽ መን እዩ ክፈልጥ ክግደድ እዩ። ኣምላኽ መን እዩ? ምኽንያቱ ብዙሕ ፍልጠት ብዙሕ ትምህርቲ ተማሂርና። እዚ ፍልጠት እዚ ጽኑዕ ዕርዲ ኮይኑ ብዙሕ ግዜ ኣብ መገድና መጺኡ ይሽንክረና። እግዚኣብሔር ግን እግዚኣብሔር የሱስ ክርስቶስ ጎይታ እዩ። ኣብ ካልኣይ ኣብ ናይ ሙሴ ንሪኦ ኢና። ምናልባት ጥቕሲ ጥቕሲ እናበልና ክንሓልፍ ኣንጻር ግዜና። ኣብ ሙሴ ክግለጽ ከሎ እግዚኣብሔር ብኽብሩ ርኢና ኢና። ኣብ ምዕራፍ 3 ካብ ጥቕሲ 1 ክሳብ 7 እግዚኣብሔር ንሙሴ ተገሊጹሉ። ኣብ ዘመናት ምሉእ እግዚኣብሔር ንሰባት ይግለጸሉ። ኣብ ዘመናት ሓሓሊፉ ኣብ ዘመናት መጺኡ እግዚኣብሔር እቲ ኩሉ ዝፈጠረ ኣምላኽ ንሰባት ግለጸሎም። ንሙሴ ተገሊጹሉ። ናብ ሙሴ ክመጽእ ከሎ ካብ ምዕራፍ 1 ክሳብ 7 ዘጸኣት ተሪእናዮ ክትዕ እዩ ነይሩ። እግዚኣብሔር ኣብቲ ቆጥቋጥ ሓዊ ምስ ተገለጸሉ ኣምላኽ ማንነቱ ይገልጽ። ምኽንያቱ ወዲ ጓል ፈርዖን ከይበሃል ብእምነት ዓብዪ ኣብ እንዳ ፈርዖን እዩ ዓብዩ። ክመሃር ዝዓበየ ትምህርቲ ናይ ግብፃውያን ኣለዎ። ናይ ግብፃውያን ፍልጠት ኣለዎ። ምኽንያቱ ግብፃውያን ዝፍለጡ ከዓ መዓት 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 ኣማልኽቲ ኣለዎ ግብፃውያን። እልቢ ዘይብሎም ኣማልኽቲ እዮም ዘምልኹ። ክዓቢ ከሎ ሙሴ ካብ ህፃኑ ጓል ፈርዖን ኣዕብያቶ። እግዚኣብሔር ንሓደ ዕላማ ንሓደ ፃውዒት ስለ ዘዳለዎ ዝነበረ ካብቲ ምጥፋእ ወሲዱ ኣብ እንዳ ፈርዖን የዕብዮ። ኣብኡ ሒዝዎ ዝዓበየ ፍልጠት ኣሎ። ኣብኡ ሒዝዎ ዝዓበየ ትምህርቲ ኣሎ። ስለዚ ኣማልኽቲ እንታይ እዮም ዝብል ትምህርቲ ዝኾነ ብርእሱ ክህልዎ ይኽእል እዩ። ልክዕ እቲ ናይ ምድሓን ኣብ ልቡ ሓይሊ ስለ ዝነበሮ ናብታ በረኻ እግዚኣብሔር ብምኽንያት ገይሩ ምስ ኣውፅኦ ካብ ማዕዶ ሓንቲ ቁጥቋጥ ትነድድ እዩ። እዛ ቁጥቋጥ እዚኣ ትነድድ ግን ከኣ ዘይትጠፍእ፣ ትነድድ ግን ከኣ ዘይትጠፍእ፣ ትነድድ ግን ኖ ኖ እዚኣ ገለ ነገር እያ ኢላ ክርኢ ኢሉ ምስ ቀረበ ናይ እግዚኣብሔር ድምፂ ካብቲ ቁጥቋጥ ተዛሪቡ። እቲ ኩሉ ዝኽእል ኣምላኽ፣ እቲ ዓቢ ኣምላኽ ማንነቱ እዩ ገሊጹ። ካብኡ ኸዓ እዮብ እዩ ዝብል ኣብ ጥቕሲ ክርኢ ምስ ቀረበ እዩ። ናብታ ቁጥቋጥ ከዓ ክርኢ ምስ ቀረበ ድምፂ ይወፅእ ካብኡ። እዛ ዘለኻያ ምድሪ ቅድስቲ እያ፣ ኣእጋርካ ካብ ኣእዛንካ ኣውፅእ። ስለዚ እግዚኣብሔር በቲ ናቱ ፕረዘንስ ኣብኡ ክግለፀሉ ከሎ ኢና ንርኢ። ምስ ተገለፀሉ መን ኢኻ መን ኢኻ ንስኻ ዝኾነ ኢንፎርሜሽን የብሉ። ኣምላኽ እንታይ እዩ ዝፈልጦ ነገር የለን። መንነቱ ብዛዕባ ኣምላኽ መን ምዃኑ ግን ኣብኡ ተገሊፀ። ስለዚ ክቕበሎ ከቢድዎ። ስለዚ ኣነ ክልእኸካ እየ፣ ንምድሓን ህዝበይ ወሪደ ኣለኹ። ነቲ መከራ ብኣብርሃም ዝተባህለ ትንቢት ንህዝበይ ከተውጽኦ እቲ ሰዓቱ ምስ ረኣየ፣ መከራ ህዝቢ ኣምላኽ ተጨኲኑ፣ ህዝቢ ኣምላኽ ምስ ተሳቐየ፣ ህዝቢ ኣምላኽ ምስ ተዋረደ፣ እግዚኣብሔር ኣብ ዘመኑ ድሕሪ 430 ዓመት ምስ ወረደ፣ ንሙሴ ክጽውዖ ምስ ደለየ፣ ብማንነቱ እዩ ተመሊሱሉ። ምኽንያቱ እቲ ማንነት እቲ ወሳኒ እዩ። ሙሴ ን40 ዓመት ዝኣኽሎ ሒዙ ንከነኣን ሒዝዎም ክኸይድ እዩ። ስለዚ ሓደ ብሉጽ ዝኾነ ፍልጠት ክግለጸሉ ክእል ኣለዎ። ሓደ እግዚኣብሔር ብፍሉይ ዝኾነ ሓይሊ ንሙሴ ክመጾ ኣለዎ። ሽዑ እቲ ፍልጠት ረኺቡ። ሽዑ እቲ ናይ እግዚኣብሔር ሓይሊ ኣምላኽ መን ምዃኑ ን40 ዓመት ከኺድ ዝኽእል ጸጋ ሙሴ ተቐቢሉ። ምኽንያቱ ህዝቢ እስራኤል ቀሊል ህዝቢ ኣይኮነን። ንእስራኤል መሪሕካዮ ናብ ከነኣን ምእታው ማለት ከቢድ፣ ከቢድ፣ ከቢድ ጉዕዞ እዩ። ኣብ መወዳእታ ኣንጸርጺሮም ካብቲ ተስፋ ክተርፍ ገይሮም። እዚ ህዝቢ እዚ ክሳዕ መዓስ እየ ዝመርሖ ኢሉ ኣንጸርጺሩ ናብቲ ምድሪ ተስፋ። ከቢድ ህዝቢ እዩ። ንዕኦም ንኽመርሕ፣ ንዕኦም ንኸብጽሕ ሓደ ፍልጠት ክመጽእ ክኽእል ኣለዎ። እዚ ፍልጠት እዚ እግዚኣብሔር ብመንነቱ ክግለጽ ኣለዎ። ከምቲ ኩሉ ዝኽእል ኮይኑ፣ ዓቢ ኣምላኽ ምዃኑ ክግለጽ ኣለዎ። ስለዚ ኬድካ ንህዝበይ ተዛረቦ፣ ወሪደ ኣለኹ፣ ንህዝበይ እህትኡ ሰሚዐ፣ ቃንዝኡ ሰሚዐ፣ ቃንዛ ናይ እግዚኣብሔር ቃንዝኦም ሰሚዐ፣ ንህዝበይ ከውርዶ፣ ንህዝበይ ከናግፎ ወሪደ ኣለኹ እዩ። ኢየሱስ ክርስቶስ ጎይታ እዩ። ስለዚ ኣብ ሙሴ እዚ ፍልጠት እዚ ምስ መጸ ናብ ምድሓን ክመጽእ ከሎ ንርእዮ ኢና። ዳዊት ንባዕሉ እዚ ሓሳብ እዚ ብዛዕባ ናይ ፍልጠት ኣምላኽ ዝተመለሰሉ ሰብ እዩ ዳዊት። እዚ ኩሉ ዳዊት ኣገልግሎቱ፣ ህይወቱ፣ ናብርኡ ብምሉእ ንሪኦ ኣብ እግዚኣብሔር ዘለዎ ፍልጠት ፍልይ ዝበለ ፍልጠት ነይርዎ እዩ። ዳዊት ኣብ ዘመኑ ንእግዚኣብሔር፣ ንፍቓድ እግዚኣብሔር ኣገልጊሉ ዓሪፉ እዩ። 40 ዓመት ንእስራኤል ምስ መርሐ ዳዊት ፐርፈክት ዝኾነ ኣገልግሎት ንእግዚኣብሔር ኣብዚ ምድሪ እዚ ኣገልጊልዎ ሓሊፉ እዩ። ሙሉእ ዝኾነ ኣገልግሎት እዩ ኣገልጊሉ። ኣበርን ናቕፋን ዘይብሉ ኣገልግሎት እዩ ኣገልጊሉ። ኣብ መወዳእታ ንጉስ ዳዊት ክመውት ምስ ደለየ፣ ኣብ ካልኣይ ዜና መዋዕል ንረኽቦ ኢና። ንሰሎሞን ክህቦ ምስ ደለየ፣ ናይ መወዳእታ ዝተላበዎ ለበዋ ሓደ ለበዋ እዩ። ምኽንያቱ ኣቦኡ ይመውት ኣሎ፣ ይሓልፍ ኣሎ፣ ዕይኡ ኣገልግሎቱ ወዲኡ ይኸይድ እዩ ዘሎ። ስለዚ ሓደ ለበዋ እዩ ተለባዊዎ ንሰሎሞን። ካልእ ዝኾነ ይበሎ፣ ንጉስ እንዲ ደኣ ዝተፈላለየ ዓይነት ለበዋ ወይ ከዓ ምሕጽንታ ሂቡ ክኸይድ ይኽእል ነይሩ እዩ። ሰራዊት ኣብዝሕ ኣይብሎን። ሓደ ዓቢ ወተሃደራዊ ካምፕ ግበር፣ ምኽንያቱ ናይ ዳዊት ዘመን ኣገልግሎት ዝነበሮ። ስለዚ ከም ንጉስ እታ መንግስቱ ክትጸንዓሉ ዝተፈላለየ ዓይነት ምሕጽንታ ወይ ከዓ ለበዋ ክገብር ይኽእል ነይሩ እዩ። ኣብ ካልኣይ ዜና መዋዕል ምዕራፍ 28 ጥቕሲ 9 ንረኽባ ኢና። ሓንቲ ዘረባ እዩ ተዛሪብዎ፣ ንኣምላኽ ኣቦታትካ ፍለጦ። ንኣምላኽ ኣቦታትካ ፍለጦ። ምዕራፍ 28 ጥቕሲ 9 ንረኽባ ኢና። ቀዳማይ ዜና ምዕራፍ 28 ጥቕሲ 9። እቲ ናይ መወዳእታ ለበዋ ናይ ዳዊት ንኣምላኽ ኣቦታትካ ፍለጦ። ስለዚ ወሳኒ ሕቶ፣ ኣገዳሲ ሕቶ እዩ ሰሎሞን። ከምቲ ልምዲ፣ ከምቲ ሃይማኖት፣ ከምቲ ባህሊ፣ ከምቲ ናይ ዙርያኦም ዝነበሩ ኣማልኽቲ ገይሩ ነቲ ህያው ዝኾነ ኣምላኽ ኣብ ድንኳን ዝግለጽ እግዚኣብሔር ከገልግሎ ኣይክእልን። ስለዚ ሓንቲ ለበዋ እያ ነይራ። ናይ መወዳእታ ለበዋ ዳዊት ንሰሎሞን ዝተለበዮ ንኣምላኽ ኣቦታትካ ፍለጦ ክምልሶ ዝነበረ ሕቶ እዩ። የሱስ ክርስቶስ ጎይታ እዩ። በዚ መንጽር እዚ እግዚኣብሔር ኣብ ብሉይ ኪዳን ኣብ ብዙሓት ሰባት ተገሊጹ ርኢና ኢና። በቲ ህያው ዝኾነ መንነቱ እግዚኣብሔር እቲ ዓብዪ ኣምላኽ ኣብ ዝተፈላለየ ሰባት መንነቱ፣ እቲ ሓቀኛ ዝኾነ መንነቱ፣ እቲ ሓቀኛ ዝኾነ ፍልጠት ኣምላኽ መን ምዃኑ ገሊጹ ንዕዮ ንብዙሓት ኣብ ብሉይ ኪዳን ገሊጹሎም። ኣብ ሓድሽ ኪዳን፣ ከም ኣብ ሓድሽ ኪዳን ዘለና እዚ ሕቶ እዚ ይምልከተና እዩ። ከምቲ ዓንተቦይ ጎይታ የሱስ ክርስቶስ ዘንበበሎም ዝሓተቶም ሕቶ፣ ሰባት መን ይብልዎ? ግደፍዎ ሰባት ዝብልዎ፣ ንስኹም ከ መን እዩ ትብልዎ? ብዛዕባ ኣምላኽ ዘለና ምርዳእ፣ ኣብ ሓሳብና ነቐምጦ ስእሊ ወሳኒ ነገር እዩ። ኣብ ሓድሽ ኪዳን እቲ ዝዓበየ ስፍራ ሒዙ ንረኽቦ ሓሳብ እዩ። ሓድሽ ኪዳን ኩሉ ተፈጺሙ። ንጉስ የሱስ ይባረክ። ጎይታ ንኹሉ ፈጺሞ። ምንም ንውስኾ ወይ ነጉድሎ ነገር የለን። ናይ ጸጋ ኣገልግሎት ተገልግል። ምኽንያቱ ኦሬዲ ጎይታ የሱስ ክርስቶስ ብዘይ ነቐፋ፣ ብዘይ ጎደሎ ምሉእ ዝኾነ ስራሕ ሰሪሑ ተፈጸመ እዩ። ኣይጎድሎ፣ ኣይምልኦ። ፐርፌክት ዝኾነ ንሰባት ስራሕ ኣብ ሓድሽ ኪዳን ተሰሪሑ። ስለዚ ነዚ ተረዲእኻ ኣብ ህይወትካ ክትነብሮ ወይ ከዓ ነዚ ተረዲእኻ ኣብ ህይወትካ ነቲ ህያው ዝኾነ እግዚኣብሔር ዕቤቱን ሓይሉን ወይ ከዓ ወንጌል ንኸደሉ ምስራሕ ጥራይ እዩ ሓሳብ። ምኽንያቱ ስጋኹም ህያውን ቅዱስን ንኣምላኽ መስዋእቲ ጌርኩም ከተቕርቦ ምሕረት ኣምላኽ ምዕደኩም። እዚ ናይ ኣእምሮ መንፈሳዊ ኣገልግሎትኩም እዩ። ምኽንያቱ ኣብ ኣእምሮና ነቐምጦ ስእሊ ሓደገኛ እዩ። ኣምላኽ መን እዩ ዝብል ስእሊ፣ ኣምላኽ እንታይ ይመስል ዝብል ስእሊ። ኣምላኽ መንፈስ እዩ። እቶም ዝሰግዱሉ ኸዓ ብሓቅን ብመንፈስን ክሰግዱሉ ይግባእ። እዚ ፍልጠት እዚ ወሳኒ ፍልጠት እዩ። ጳውሎስ ነዚ ክገልጾ ከሎ ኣብ ሮሜ ምዕራፍ 1፣ ሮሜ ምዕራፍ 1 ብምሉእ እቲ ምዕራፍ፣ እታ ምዕራፍ ተንቢብናያ፣ ነህዛብ ዝተጻሕፈ መጽሓፍ እዩ። ሮሜ ናብ ኣህዛብ እዩ ተጻሒፉ። ጅውስ ዘይኮኑ ኣህዛብ እዩ ተጻሒፉ። ምኽንያቱ ኣምላኽ ኣድልዎ የለን። ኣብ ኣምላኽ ሌላን ጉሌላን የለን። ስለዚ ባርያ ወይ ጭዋ የለን። በቲ ብጎይታ የሱስ ክርስቶስ ብምድሓን ኢሉ ነህዛብ እንኮላይ ምድሓን ከም ዝግብኦ መልእኽቲ ክበጽሖም ስለ ዘለዎ ናይ ሮሜ መጽሓፍ ክጽሓፍ ከሎ ንርኢ። ምዕራፍ 1፣ ምዕራፍ 1 ካብ ጥቕሲ 20፣ 20ን 21 ክተንብበልና ኢና። ሮሜ ምዕራፍ 1 ጥቕሲ 20። ብሽም የሱስ ነንብቦ። ካብ 21። ግናኸ ንኣምላኽ እናፈለጥዎስ ከም ኣምላኽ ገይሮም ስለ ዘየኽበርዎ፣ ዘየመስገንዎ ብሓሳቦም ከንቱ ኾኑ። እቲ ዘየስተውዕል ልቦም እውን ጸልመተ። ለባማት ኢና እናበሉ ዓሸዉ እሞ፣ ንኽብሪ እቲ ዘይሓልፍ ኣምላኽ ናብ ምስሊ ሓላፊ ሰብን ኣዕዋፍን ኣርባዕተ መሓውር ዘለዎ እንስሳን ለመም ዝብል ንዝመስል ለወጥዎ። ነቲ ሓቂ ኣምላኽ ናብ ሓሶት ስለ ዝለወጥዎ፣ ኣብ ክንዲ እቲ ፈጣሪ ንሱ ንዘለኣለም እተባረኸ እዩ። ኣሜን። ንፍጡር ስለ ዘምለኹ። ተባረክ። ኣሜን። ኣብዚ ዘንበብናዮ ጳውሎስ ዝጽሕፈሎም ዘሎ፣ ኣብቲ ምዕራፍ 1 ክጅምሮ ከሎ፣ ብዛዕባ ምድሓን ኢሉ ክዛረብ ከሎ፣ ንኣምላኽ እናፈለጥዎ፣ ፍልጠት ነይርዎ። ሓደ ዝሓዝዎ ፍልጠት ብዛዕባ ኣምላኽ ወይ ከዓ ቀደም ዝፈልጥዎ እናፈለጥዎ፣ ከም ኣምላኽ ገይሮም ስለ ዘየምለኽዎ፣ ዘየስተውዕል ልቦም ጸልመተ። እቲ ኣብኡ ዝገበርዎ ሓጢኣት ሽዑ ቀሊል ሓጢኣት ኣይኮነን። ክፉእ፣ ክፉእ ዝኾነ ሓጢኣት ነቲ ሓቂ ኣምላኽ ናብ ሓሶት ስለ ዝለወጥዎ፣ ፍጡር ስለ ዘምለኹ፣ እቲ ሓቀኛ ዝኾነ ኣምላኽ ናብ ፍጡር ለዊጦም፣ ኣብ ኣእምሮኦም ዝሰኣልዎ ስእሊ ኣምላኽ እዩ ዝበልዎ ገዲፎም ብዛዕባ ካልእ እዮም ሃለውለው። ስለ ዘማኸንዎ፣ ምኽንያቱ እቲ ብግብሩ ዝፍለጥ ኣምላኽ ኢልዎ ኣሎ ጳውሎስ። ዘይረአ ኸዓ ባህርዩ ኢልዎ። ብግብሩ እግዚኣብሔር ዝፍለጥ። እቲ ናቱ መንነት ኣምላኽ ከም ኣምላኽ ንሪኦ ከለና ብግብሩ ዝፍለጥ ኣምላኽ። ኣብ ኢሳያስ ከምኡ ኢሉ፣ መን እሞ ሰማይ ጨኒዕኻ እንተትወርድ ኢልዎ። ሰማይ ጨኒዕኻ ተትወርድ፣ ኣኽራን ኣብ ቅድሜኻ ነበይ ምበሉ ነይሮም። ኣኽራን ካብ ቅድሜኻ ምሃደሙ ነይሮም። ምኽንያቱ ዓቢ ኣምላኽ እዩ። ኣብ ኣእምሮኦም ስኢሎሞ ዝጸንሑ፣ ሒዞሞ ዝጸንሑ ብባህልን ብገለን ግን፣ ካንዶ ኣነ ናይ ቀረባ ኣምላኽ እየ ኢልዎ። ከም ባህሊ ሰባት ዶ ትኸዱ ኣለኹም ኢልዎ። ባህሊ ዝሓዝዎ ኣምላኽ ኢሎም ዝሰኣልዎ ኣብ ኣእምሮኦም ስእሊ ኣሎ። ስለዚ እዚ ስእሊ እዚ ዘማኸንዎ ምእንተ ክስእሉ፣ እቲ ካብ ፍጥረት ዓለም ጀሚሩ ብግብሩ ዝፍለጥ ዘይረአ ኸዓ ኣምላኽ መን እሞ ሓንሳእ ጨኒዑ ነዛ ዓለም ተዛረባ። ኩሉ እግዚኣብሔር ከዓ ኣምላኽ ኣሎ ኢሉ እሞ ተዝኣምን። እግዚኣብሔር ግን ዘይረአ እዩ ባህሪኡ። ባህሪኡ ናቱ እውን እግዚኣብሔር ርእይዎ ብህይወት ክነብር ዝኽእል የለን። ዓቢ ኣምላኽ እዩ። ዝባላዕ ኣምላኽ እዩ። ኣምላኽ ይመጽእ ሰብ ከዓ የለን ኣብ ቅድሚኡ ዝባላዕ ኣምላኽ እዩ። ዘፍርህ ኣምላኽ እዩ። ሳላ ዕቤት ስልጣንካ ኢሉ ጸላእትኻ ኣቀባጢሮም ይግዝኡኻ። ኣዝዩ ዓቢ ዓቢ ኣምላኽ እዩ። ኪኖ ኣእምሮና እዩ፣ ኪኖ ስእልና እዩ፣ ኪኖ ፍልጠትና እዩ። ኣብ ሓደ ዩኒቨርሲቲ ኬድካ፣ ኣብ ሓደ ፍልጠት ኬድካ፣ እዚ እዩ ኣምላኽ ኢልካ ክትስእሎ ኣይትኽእልን ኢኻ። ኣይምርመርን እዩ ንሱ። ክትበጽሖ ኣይትኽእልን ኢኻ። ስለዚ እዚኦም ፍልጠት ሒዞሞ ዝነበሩ ዘማኽንዎም እንተቕሱ፣ ኣምላኽ ተዝህሉ ደኣ ኣለኹ ዘይብል። ኣብ ዘመንና ዝሕተት ሕቶ እዩ። ኣምላኽ ኣሎ እንተኾይኑሲ፣ ኣምላኽ ደኣ ኣበይ ኣሎ? ምኽንያቱ ሰብ ዝጽበ ብምርኣይ ስለ ዝኣምን፣ ክርኢ ይደሊ። ሓደ ነገር ተገይሩ ክርኢ ይደሊ። ባህሪኡ ኣይኮነን። እቲ ሓደ እንኮ መገዲ ኣብ ህይወትና ዝመጸ ዝረኣናዮ ወንጌል እዩ። ወንጌል ኣብ ውሽጥና ምስ ኣተወ እዩ ብርሃን ናይ ክርስቶስ በሪህልና። ነቲ ሓቀኛ ኣምላኽ ክንስእሎ ዝጀመርና። ኣምላኽ ከምዚ ኢልና ኣብ ርእስና ዝነበረ ፍልጠት ክንጉሕፍ ዝጀመርና፣ ኣምላኽ ከምኡ ኣይኮነን ዝበልና ወንጌል እዩ። ምኽንያቱ ትዕቢት ስለ ዘለዎ። ኣምላኽ ከኣ ንዕቡያት ይመዓቶም እዩ፣ ንትሑታት እዩ ጸጋ ዝህቦም። ኣምላኽ መን እዩ እናበልካ ንኣምላኽ ክትፈልጦ ኣይትኽእልን ኢኻ። ኣምላኽ ኣበይ ኣሎ እናበልካ ንኣምላኽ ክትፈልጦ ኣይትኽእልን ኢኻ። ኣብቲ በሪኽን ልዕል ዝበለን ስፍራ ይነብር ኣለኹ ኢልዋ። ግናኸ ነቲ ድቑስ ልቢ፣ ድቑስ መንፈስ ዘለዎ ትሑትሲ ኣብቲ ድቑስን ስቡርን መንፈስ ይነብር ኣለኹ ድዩ? ሰማይ ዙፋኑ፣ ምድሪ መርገጺ እግሩ ግን ኣብቲ ትሑት ዘለዎ ልቢ እዩ ዝግለጽ። ኣነ፣ ኣነ፣ ኣነ እናበሉ ኣምላኽ ክግለጸሎም ኣይክእልን እዩ። ኣምላኽ ክፈልጥዎ ኣይክእሉን እዮም። ሓደ መገዲ ንኣምላኽ ክፈልጥዎ ዝኽእሉ መገዲ እንኮ መገዲ ወንጌል እዩ። ጎይታ የሱስ ክርስቶስ ከም ናይ ግሊ መድሓኒ ክትቕበሎ። ኣምላኽ መን ምዃኑ ክትፈልጦ ተኾንካ፣ ምኽንያቱ ኣብ ካልኣይ ቆሮንቶስ ምዕራፍ 4 ጥቕሲ 4 ንሓሳብቶም ዘይኣምኑ ኣዕሮ ዝብሎም ንብርሃን ፍልጠት ኣምላኽ ከይበርሃሎም፣ ኣምላኽ እዛ ዓለም እዚኣ ንሓሳብቶም ዘይኣምኑ ኣዕሮ ኢልዎም። ኣእምሮኦም እንታይ ኮይኑ እዩ? ጸልሚቱ እዩ። ኣእምሮኦም ዓይኒ ንኣምላኽ ክፈልጥዎ ኣይክእሉን። ስለዚ እዚ ፍልጠት እዚ ንማንም የብሉን። ስለዚ ኣምላኽ ኣሎ። ኣምላኽ ኩሉ ግዜ ኣሎ። የለን ኢሎም ስለ ዝጨደሩ እግዚኣብሔር ኣሎ። ምኽንያቱ ቤት ኩሉ ግዜ ህላውነት ኣምላኽ ኣብዚ ምድሪ ክትገልጽ ዝተጋህደት እያ። ኣምላኽ ኣሎ ኢላ ትሰብኽ። የሱስ ክርስቶስ ጎይታ እዩ። ኣብኦም ዝተፈላለየ ዝረኣየ ሽዑ ንሕሱር ኣእምሮ ኣሕሊፉ ሃቦም ኢሉ። እቲ ብምሉኡ ኣብ ህይወቶም ዝበጽሐ መርገም፣ ኣብ ህይወቶም ዝመጸ መግደላ ኸኣ ዝተፈላለየ ክንሪኦ ንኽእል ኢና። እቲ ብምሉኡ ዝመጸ ግን ንኣምላኽ እናፈለጥዎ ከም ኣምላኽ ገይሮም ከምልኽዎ ስለ ዘይከኣሉ እዩ። ሃሌሉያ! የሱስ ጎይታ እዩ። ኣምላኽ ኣሎ። ሃሌሉያ! እናወዳእና ኢና። ኣብ መወዳእታ ነቲ ሓሳብ ክንድምድሞ፣ ኣምላኽ ብኸመይ ኢና ንፈልጦ ወይ ከኣ ኣምላኽ ኣበይ ንረኽቦ? ኣምላኽ ኣድራሻ ወይ ከኣ ሎኬሽን፣ ኣብዚ ኣሎ፣ ኣብቲ ኣሎ ክትብሎ ዘይትኽእል ኣምላኽ እዩ። ኣብ ሰለስተ ነገር ተገሊጹ ክንረኽቦ ንኽእል ኢና። ኣምላኽ መጀመርያ ኣብ ፍጥረት ክንሪኦ ንኽእል ኢና። ኣብ ፍጥረቱ፣ ኣብቲ ገይርዎ ዘሎ እግዚኣብሔር፣ ኣብቲ ሰሪሕዎ ዘሎ እግዚኣብሔር፣ ኣብቲ ነዚ ምድሪ እዚ ኣቒምዎ ዘሎ፣ ነቲ ገይርዎ ዘሎ ጥራይ ምስ ረኣኻ፣ ህላውነት ናይ እግዚኣብሔር ኣሜን ክትብል ትኽእል ኢኻ። ምኽንያቱ እዚ ምድሪ እዚ ቆይሙ ዘሎ ብማንም ፍልጠት ወይ ብማንም ሓይሊ ኣይኮነን። ብናይ እግዚኣብሔር ትእዛዝ፣ ብናይ እግዚኣብሔር ፍልጠት እዩ። እዚ ግዙፍ ዝኾነ ህዋ ንብሎ፣ እዚ ግዙፍ ዝኾነ ዩኒቨርስ ንብሎ፣ ኣመሓደሪኡ፣ ዋንኡ እግዚኣብሔር እዩ። ስፍሓቱ ውቅያኖስ እንተርኢና፣ ዕምቆቱ መሬት እንተርኢና፣ ፍጥረት ኣብ እንስሳ እንተርኢና፣ ካብ ሰብ፣ ካብ እንስሳ፣ ካብ ኩሉ እውን ከይከድና፣ ሰብ ንባዕሉ፣ እቲ ሰብ ንባዕሉ እንተሪኡ እውን እግዚኣብሔር መን ምዃኑ፣ እግዚኣብሔር ኣሎ ዘብል ነገር ኣብ ሰብ እውን ክረኽቦ ይኽእል፣ ኣብ ፍጥረቱ። ኣብቲ ካልኣይ ንሪኦ ኣብ ቃሉ እዩ። እግዚኣብሔር ንፈልጦ ዝኾነ ይኹን ኣብ ሓደ ላባላቶሪ ወይ ከዓ ኣብ ሓደ ኮሌጅ ኣቲና ኣይኮንና ንፈልጦ እግዚኣብሔር ንመሃሮ። እግዚኣብሔር መን ምዃኑ፣ እግዚኣብሔር እንታይ ምዃኑ ዝምልሰልና ሕቶ ቃሉ እዩ። ምኽንያቱ ቃል እግዚኣብሔር ኣብ ወንጌል ዮሃንስ ምዕራፍ 1፣ ቃል ብመጀመርታ ነበረ፣ እቲ ቃል ኣብ ኣምላኽ ነበረ፣ እቲ ቃል ከኣ ኣምላኽ ነበረ ክብል ከሎ፣ ኣምላኽነት ናይቲ ቃል ኣብ ቃሉ ረኺብናዮ። ንቃል እግዚኣብሔር ክንእዘዞ ምስ ጀመርና፣ ኣብ ቃል እግዚኣብሔር ክንነብር ምስ ጀመርና፣ ንቃል እግዚኣብሔር ከኣ ክንኮኖ ምስ ጀመርና፣ ስእሊ ናይ ኣምላኽ ኣብ ርእስና ክሰኣል ዝጀመረ ብቃሉ እውን ኣሎ። ነዚ ታሪኽ ሓንቲ ዛንታ ዝድግፈና ኣብ ቀዳማይ ሳሙኤል ብዛዕባ ናይ ሳሙኤል ዛንታ ተሪእና፣ ኣብ ምዕራፍ 2 ሳሙኤል ካብ ሃና ተወሊዱ ንናይ እግዚኣብሔር ኣገልግሎት ምስ ጀመረ ምንም ኣፍልጦ ኣይነበረን። ትማሊ እውን ንመሃሮ ነርና። ሳሙኤል ብዛዕባ ኣምላኽ ፍልጠት ኣይነበሮን፣ ህፃን እዩ። እግዚኣብሔር ግን ንዓቢ ኣገልግሎት ምስ ጸውዖ ብመብጽዓ ዝተወለደ ህፃን እዩ። እቲ ድምፂ ናይ እግዚኣብሔር ክመጽእ ከሎ ኣይፈልጦን እዩ ነይሩ። እግዚኣብሔር ይዛረብ ነይሩ። ሳሙኤል፣ ሳሙኤል፣ ሳሙኤል ኢሉ ክጽውዖ ከሎ ናብ ኤሊ እዩ ዝኸይድ ነይሩ። ናይ ኤሊ ድምፂ እዩ ዝመስሎ ነይሩ። ምኽንያቱ እግዚኣብሔር ኣይፈልጦን እዩ። ዝመሃሮ የለን። ንእሽተይ ህፃን እዩ። ኣብ ኣእምሮኡ ዝተቐመጠ ዝኾነ ይኹን ፍልጠት የለን። ከገልግሎ ንእግዚኣብሔር ከኣ ክወጽእ እዩ። ንህዝቢ እግዚኣብሔር ከኣ ክመርሖ እግዚኣብሔር ቀቢእዎ ኣሎ። ንእግዚኣብሔር ከገልግሎ ካብ ዳን ክሳዕ በዓል ሸባ ከም ሳሙኤል እሙን ነቢይ፣ ኣዝዩ፣ ኣዝዩ ሜጀር ዝኾነ ፕሮፈት፣ ፕሮፈት ጥራይ ኣይኮነን፣ ከም ንጉስ ኮይኑ እውን ይንበረ ንህዝቢ እስራኤል ክመርሖ። ስለዚ እግዚኣብሔር ኣብ መቕደስ መጺኡ ሳሙኤል ክብል ከሎ ሳሙኤል ኣይፈልጦን ነይሩ። ሳሙኤል ናብ መን እዩ ዝኸይድ ነይሩ? ናብ ኤሊ እዩ ዝኸይድ ነይሩ። ናይ ኤሊ ድምፂ እዩ ዝመስሎ ነይሩ። ምኽንያቱ ቅድሚኡ ብዛዕባ እግዚኣብሔር ዝፈልጦ ነገር፣ ብዛዕባ ኣምላኽ ዝርድኦ ነገር የለን። ተሪእናዮ እቲ መጽሓፍ ግን ሳሙኤል ቃል ኣምላኽ ኣይተገልጸሉን ነበረ እሞ ንእግዚኣብሔር ኣይፈልጦን ነበረ። ቃል ኣምላኽ ኣይተገልጸሉን ነይሩ። እቲ ቃል እግዚኣብሔር ብራእይ መጺኡ ክዛረቦ ከሎ ቃል እግዚኣብሔር ኣይተገልጸሉን ነይሩ። ቃል እግዚኣብሔር ኣይፈለጦን ነይሩ። ብዛዕባ ኣብ ቃል ኣምላኽ እንታይ ዘለዎ ምስሊ ኣይፈልጥን ነይሩ። ፍቓድ እግዚኣብሔር ክግለጽ ምስ ጀመረ ኣብ ህይወቱ ምስ ገለጸ። ስለዚ ኣይፈልጦን። ስለዚ ቃል ኣምላኽ ንእግዚኣብሔር ክንፈልጦ ሓደ መገዲ እዩ። እቲ ናይ መወዳእታን ኣብ ህይወትና እቲ ናይ መወዳእታ እግዚኣብሔር እስከ እዛ ምድሪ እዚኣ ኣለኹ ኢሉ ክዛረብ ምስ ደለየ፣ ጎይታ የሱስ ክርስቶስ ከም ፍጹም ኣምላኽን ከም ፍጹም ሰብ ኮይኑ ናብዚ ምድሪ ምስ መጸ፣ እቲ ህያው ዝኾነ ኣምላኽ፣ ምኽንያቱ ኣብ ዘመናት ሙሉእ እግዚኣብሔር እናተገለጸ፣ ብሰባት ብነቢያት እናተገለጸ፣ ብሃዋርያት፣ I mean፣ ብነገስታት እናተገለጸ እግዚኣብሔር ይገልጸሎም ነይሩ እዩ። ሰብ ግን ናብቲ ህያው ዝኾነ ኣምላኽ ክበጽሕ ኣይከኣለን። ኣምላኽ ኣሎ ኣብዚ ምድሪ፣ እግዚኣብሔር ህያው እዩ፣ ናብ መደምደምታ ክበጽሕ ኣይከኣለን። እቲ ናይ መወዳእታ ናይ ኣምላኽ ኣጀንዳ ወይ እቲ ናይ መወዳእታ ናይ ኣምላኽ ዕላማ ባዕሉ ኣምላኽ ኣብኦም ስእሊ፣ ምኽንያቱ ዘይረአ ባህሪኡ ስለ ዝኾነ፣ መንፈስ ኮይኑ ክግለጽ ኣይክእልን። ከም መንፈስ ኮይኑ ነዛ ምድሪ እዚኣ ክግለጽ ኣይክእልን። ክግለጽ ስለ ዝነበሮ ጎይታ የሱስ ክርስቶስ ሰብ ኮይኑ ካብ ሰብ ተወሊዱ፣ ትሕቲ ሰብ ወሪዱ፣ ከም ኣምላኽ ኮይኑ ኣብዚ ምድሪ እዚ መጺኡ። ስለዚ ኣምላኽ መን እዩ ዝብል ሕቶ እቲ ናይ መወዳእታ ክንሪኦን ክንጥዕሞን ንኽእል ጎይታ የሱስ ክርስቶስ ስእሉ ምስ ረኣና፣ ጎይታ የሱስ ክርስቶስ ኣብ ህይወትና ከነንግሶን ክንሸሞን ምስ ጀመርና፣ ኣምላኽ መን እዩ ዝብል ሕቶ ኣብኡ ተሓቲሙ ንረኽቦ። የሱስ ክርስቶስ ጎይታ እዩ። የሱስ እንኳዕ ተገልጸ። ክርስቶስ እንኳዕ ተገልጸ። ምኽንያቱ ክርስቶስ ተዘይግለጽ ነይሩ፣ እቲ ዝነበረ ሞት፣ እቲ ዝነበረ ጥፍኣት፣ ከምቲ ዝነበሮ ሰይጣን ንኹሉ ግዜ ዘመን ምቐጸለ ነይሩ። ሓደ መዓልቲ ግን እግዚኣብሔር ጽቡቕ ሓሳብ ሓሲቡ፣ ጽቡቕ ምኽሪ መኺሩ፣ እግዚኣብሔር ጽቡቕ ድሌት ርእዩ። ምኽንያቱ እግዚኣብሔር ካብ መጀመርታ ፍቕሪ እዩ። ኣሜን። እግዚኣብሔር ንሰብ የፍቅሮ እዩ። ናይ እግዚኣብሔር ሓሳብ ንሰብ ፍቕሪ እዩ። ሓደ ደብዳቤ ክርስቶስ ሒዙ ካብ ሰማይ መጺኡ፣ "ንውሉደይ፣ ንሰብ ንገረለይ፣ ንኣምላኽ።" ኣምላኽ፣ ምኽንያቱ ሰብ ከም ኣርኣያ ስላሴ እዩ ተፈጢሩ። ሰብ ክቡር እዩ። ስቕ ኣይብልን፣ ኣየኽእሎን እዩ እግዚኣብሔር። ስለዚ እግዚኣብሔር ክግለጽ ነይርዎ። እዚ ሕቶ እዚ ክምለስ ኣለዎ። ክርስቶስ ከም ሰብ ኮይኑ ኣብዚ ምድሪ እዚ ምስ ተገልጸ ግና፣ ክንደይ ዋጋ እኳ እንተኽፈሎ፣ ዋጋ እውን ኣኽፊልዎ እዩ። ኣምላኽ እየ ከይብል ዝተፈላለየ ሽፋን እናገበረ፣ ኣብ መወዳእታ ኣምላኽነቱ ብምልኣት ክገልጽ ከሎ የሱስ ክርስቶስ ንርእዮ። የሱስ ኣምላኽ፣ የሱስ ኣምላኽ፣ የሱስ ክርስቶስ ጎይታ እዩ። በዚ እግዚኣብሔር እታ ኣብ የሱስ ፍልጠት ከኣ ኣምላኽ ኣሎ ከም ንብል ወይ ከኣ እቲ ልክዕ ዝኾነ ፍልጠት ኣብ ህይወትና ክግለጽ ከኣ ብክርስቶስ ክገልጾ ከሎ ርኢና ኢና ማለት እዩ። የሱስ ክርስቶስ ጎይታ እዩ። ስለዚ እዚ ኣብ ህይወትና ተቐቢልናዮ የሱስ እዩ። እዚ ኣብ ህይወትና፣ ንእስነትና፣ ዕድሜና፣ ኩሉ ነገር ሂብናዮ ዘለና የሱስ እዩ። ኣባና ኣሎ፣ ምሳና ኣሎ። ምኽንያቱ የሱስ ኢልዎ ኣምላኽ ምሳና ስለ ዝኾነ፣ ኣምላኽ ኣባና ስለ ዝኾነ። ቀደም እግዚኣብሔር ብዛዕባ ኣምላኽ ብዙሕ ሰብ ሕቶ ነይርዎ። ሕጂ ግና እግዚኣብሔር ንሰብ ኣብ ውሽጡ ክኣቱ ተገዲዱ፣ ኣብ ውሽጡ ክመጽእ ተገዲዱ። ስለዚ ጎይታ የሱስ ክርስቶስ ናብ ሰብ ምስ መጸ ከምኡ ኢልዎ፣ "እቲ ናባይ ዝመጽእ ግና ኣቦይ ኣየጥፍኦን" ኢልዎ። "እቲ ኣቦይ ዝሰሓቦ እንተዘይኮይኑ ናባይ ክመጽእ ዝኽእል የለን" ኢልዎ። እዚ ፍልጠት እዚ ናብቶም ናቱ ዝመጸ ግና እዚ ብርሃን እዚ በሪህሎም። ኣምላኽ መን እዩ ዝብል ምስሊ ዋላ ብምልኣት ኣይብጽሓዮ፣ ኣትሊስት ስእሊ ግን ክሕዝ ይኽእል እዩ ማለት እዩ። የሱስ ክርስቶስ ጎይታ እዩ። ስለዚ እዚ የሱስ እዚ ኣብ ህይወትና ሎሚ እውን ህያው ኣምላኽ፣ ኣምላኽ ሎሚ እውን ህያው፣ ኣምላኽ ኣብ ህይወትና ሎሚ እውን ህያው፣ ኣምላኽ ኣባኹም ሎሚ እውን ህያው፣ እግዚኣብሔር ሎሚ እውን ኣባና ህያው። ምኽንያቱ ኩሉ ግዜ ንሰብ በቲ ዝኾነ መገዲ ተሓሊሉ የለን፣ ኩነታት ናይ መወዳእታ ክብጽሖ ዝኽእል ኣምላኽ የለን ናብ ምባል እዩ ክብጽሖ ዝኽእል። በቃ ኣምላኽ የለን፣ እቲ ናይ መወዳእታ ሰብ ክበጽሖ ዝኽእል ሓጢኣት ክንብሎ ንኽእል ኣምላኽ የለን ኣብ ምባል ተበጺሑ፣ ናይ መወዳእትኡ እቲ ሰብ ኣኺሉ ኣሎ፣ መወዳእትኡ እቲ ሰብ ህይወቱ ዘፍርሕ ይኸውን። ምኽንያቱ በቲ ዝሓልፎ መከራ፣ በቲ ዝሓልፎ ሰብ ኣብዚ ምድሪ እዚ ኣምላኽ የለን ናብ ምባል ክበጽሕ ይኽእል። ኣምላኽ ግን ኣሎ። የሱስ ግን ኣሎ። ሎሚ እውን የሱስ ኣሎ። ሎሚ እውን የሱስ ኣባኹም ኣሎ። ሎሚ እውን ክርስቶስ ኣባና ኣሎ። ምኽንያቱ ኣምላኽ እንታይ ኢልዎ ኣብ ማእከላ ኣይትናወጽን እያ ክወግሕ ከሎ ኣምላኽ ክረድኣ እዩ። ኣምላኽ ኣብ ማእከል ኣሎ። ኣምላኽ ቃውመና እቲ ንወዱ እኳ ምእንቲ ኩላትና ኣሕሊፉ ዝሃቦ እምበር ዘይነሓፎ፣ ከመይ ደኣ ኩሉ ምስኡ። ስለዚ ኣምላኽ ምሳና እዩ። ምንም ኩነታት ካልእ እንተመሰለ ኣምላኽ ምሳና እዩ። ኣምላኽ ኣብ ማእከልና እዩ። ምኽንያቱ ብኩነታትና ዝድረት ኣምላኽ ኣይኮነን። ነገርና ይኹን ኣይኹን ብኩነታትና ዝምለስ ኣምላኽ ኣይኮነን። ሕቶ ይመለስ ኣይመለስ እግዚኣብሔር ኣሎ። የሱስ ኣሎ። ኣሜን። ምኽንያቱ በዚ መንፈስ እዚ ኣብ እግዚኣብሔር ቀርብ፣ እግዚኣብሔር ብጣዕሚ እዩ ዝደሊ። ኩነታት ናይ መወዳእታ ናብኡ ይበጽሓና ዝደሊ። ኣብ በዓል ዳንኤል ዝረኣናዮ መንፈስ እግዚኣብሔር ከድሕን ይኽእል እዩ። እግዚኣብሔር ምድሓን ይከኣሎ። ነዚ ንስኻ ኣምላኽ ኢልካ ኣቐሚጥካዮ ዘለኻ ምስሊ ኣምላኽ ኢሉ የቐሚጥዎ። ክፉእ ምኽሪ እዮም መኺሮም። ነዚ ዘይሰገደ ዘበለ ኢሎም። ስለዚ ስገዱ ኢልዎ። በዓል ሚሳቅ፣ በዓል ዓብደኔጎ፣ በዓል ዳንኤል፣ ዋላ እኮ እዚ ትብሎ ዘለኻ ኣምላኽ ክንሰግድ ኣይንኽእልን ኢና ኢሎም። ዋላ እቲ ኣምላኽ ከድሕነና ይኽእል እዩ። ከድሕነና ዋላ እንተዘይተፈትዎ፣ ነዚ ምስሊ እዚ እንታይ ንገብር ኢና? ኣይንሰግድን ኢና። ነዚ ምስሊ ኣምላኽ ኢልካ ኣቐሚጥካዮ ዘለኻ ኣይንሰግድን ኢና። ምኽንያቱ ንሕና ንፈልጦ ከናግፍ ዝኽእል ኣምላኽ ኣሎ። ንሕና ነገልግሎ፣ ንሕና ንሰግደሉ፣ ንሕና ንኣትወሉ፣ ንወጸሉ ኣምላኽ ኣሎ። ስለዚ ነዚ ምስሊ እዚ ኣይንሰግድን ኢና። ሞት ትኸውን ዕጫና እምበር ነዚ ምስሊ እዚ ኣይንሰግድን ኢና እዩ። እዚ ዓይነት ኮሚትመንት ኣብ ህይወቶም ነይሩ እዩ። እዚ ዓይነት ቆራጽነት ኣብ ህይወቶም ነይሩ እዩ። ዘድሕን ኣምላኽ መጺኡ ህይወቶም ክመጽእ ከሎ ናብኦም ግን ምድሓን ዘይምድሓን ኣይኮነን። ኩነታቶም ክትርቶም ኣይክእልን። ምኽንያቱ ንሳቶም ዝፈልጥዎ ኣምላኽ ኣሎ። ከናግፍ ዝኽእል ኣምላኽ ኣሎ። ከሳግር ዝኽእል ኣምላኽ ኣሎ። ኣይክሓድገካን ዝበለ፣ ኣብ በረኻ ዘይጥንጥን ኣምላኽ ኣሎ። ስለዚ ነዚ ምስሊ እዚ ንሕና ክንሰግድ ኣይንኽእልን ኣይንሰግደሉን ኢና። ኩነታት ይስበር ይግፋሕ፣ ኣብ ህይወትና ዝመጽእ ክንሰግደሉ ንኽእል ኣምላኽ፣ ኣምላኽ እንተሃልዩ ክርስቶስ የሱስ ኣምላኽ በይኑ ጥራይ እዩ። ኣብ ህይወትና ተገሊጹ ነገልግሎ ኣምላኽ፣ ኣምላኽ በይኑ ጥራይ እዩ። ሃሌሉያ! የሱስ ክርስቶስ ጎይታ እዩ። እቲ ሓሳብ በዚ ክንውድኦ ኢና። የሱስ ጎይታ እዩ። ንኣፖስትል ናብ መድረኽ ክዕድሞ እየ። እግዚኣብሔር ኣብ ዙፋኑ ኣሎ። እግዚኣብሔር ሎሚ እውን ኣብ ዙፋኑ ኣሎ። ሎሚ እውን እግዚኣብሔር ኣብ ማእከልና ኣሎ። የሱስ ክርስቶስ ጎይታ እዩ። ኣሜን። ክብሪ ንኣምላኽ ይኹን። የሱስ ጎይታ እዩ። እንታይ ባልካ ናይ ኣምላኽ ሰብ? ካልእ ስማዕለን። ጎይታ ይባርካ። ጸጉ የብዝሓልካ። ዘበንካ ስውሮ። ዘበነ ፍረ ይኹን። ኣብ ዝኸድካዮ እግዚኣብሔር ሞጎስ ይሃብካ። ከቅድሜኻ ይውጻእ። ጸላእትኻ ይገዝኡኻ። ኣሜን። ክትል ኢና። ክትል ኢና። ምጽላይ ናይ ሓደ ቃል ኣምላኽ ክዛረብ እያ። ምኽንያቱ ዝጸንሐ ቃል ኣምላኽ ጎይታ ዛረበኒ ነይሩ። ጎይታ ዛረበኒ ነይሩ። ካብ ጎይታ ዛረበኒ፣ ዛረበኒ ማለት እዩ። የሱስ ጎይታ እዩ። ሓደ ቃል ኣምላኽ ክንዛረብ ኢና፣ ብኣኻ ኣመስጊና ወዲና ግን ካብቲ ክዛረብ ወፅእ ቃል ኣምላኽ ጎይታ ንዓይ ተዛረበኒ፣ ተዛረበኒ ጎይታ ከም መልእኽቲ ሕሉፍ እየ። የሱስ ጎይታ ኣሜን። መልእኽቲ ኣሜን። ኣሜን ዶ? ዓው ኢልኩም ሰብ? ዓው ኢልኩም። መቸም ናይ ኣምላኽ ሰብ ኣሜን ኣይበለኩም። ኣሜን ይበልኩም ኣሜን። ቀስ ኣቢሉ ግን ኣነ ኸዓ ዓው ኢለ ኣሜን፣ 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 ኣሜን ኢለ። ክብሪ ንኣምላኽ። የሱስ ኣሎ ኣሜን። ኣብ ወንጌል ዮሃንስ ምዕራፍ 1 ክዛረቡ ጸኒሑ ኣሎ ኣሜን። ኣብ ወንጌል ዮሃንስ ምዕራፍ 1 ጥቕሲ 1 ከምዚ ዝብል ቃል ኣሎ። ቃል መጀመርታ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣብ ኣምላኽ ነበረ። እዚ መጀመርታ ኣብ ኣምላኽ ነበረ። ብኡ ኩሉ ኾነ፣ ኣብ ዝኾነ ዘበለ ድማ ብኡ ዝኾነ የልቦን። ህይወት ብኡ ነበረት፣ እቲ ህይወት ከኣ ብርሃን ሰብ ነበረ። ሰሚዕኩም ኣለኹም? ክንደይ ነበረ ኢሉ ኣሎ? ክንደይ ግዜ ነበረ፣ ነበረ ኢሉ ኣሎ? እዚ ናይ ሎማዓንቲ ትምህርቲ እዩ። ነበረ፣ ነበረ፣ ነበረ። 26 ግዜ ነበረ፣ ነበረ ኢሉ። ነበረ ማለት እንታይ ማለት እዩ? ፓስተር እንታይ? ሕሉፍ እዩ፣ ሓቂ ምሽ? እግዚኣብሔር ኣምላኽሲ ቃል ነበረ፣ ነበረ። እቲ ቃል ኣብ ኣምላኽ ነበረ። እቲ ቃል ባዕሉ ኣምላኽ ነበረ። እቲ ብርሃን ነበረ። ነበረ፣ ነበረ። ነበረ፣ ነበረ፣ ነበረ ኮይኑ ይተርፍ። ኣምላኽ ግን ናይ ነበረ ኣምላኽ ኣይኮነን፣ ናይ ሕጂ ኣምላኽ። ኣይተረዳእካን ዘሎ? ብነበረ ትፈልጦ ሎማዓንቲ ሲ ብህላውነት ኣምላኽ ብሓይሊ ሎማዓንቲ ኣብ ህይወትካ ክግለጽ። ኣንታ ዓብይ ጋንታ ኣሜን። እቲ ክዛረብ ከሎ ዮሃንስ ተዛሪቡ፣ ሓቂ ምሽ? ዮሃንስ ባዕሉ ተዛሪብዎ። ነበረ፣ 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 ነበረ እዩ ተዛሪቡ። ሕጂ ድሕሪ ነበረ፣ ነበረ ኢሉ ወዲእዎ፣ ነበረ ኮይኑ ይተርፍ። ቃል ኣምላኽ ግን ኣብ ነበረ ኣይውዳእን። ነቲ ጎንኻ ዘሎ እግዚኣብሔር እስከ በሉ። ናይ ነበረ ኣምላኽ እዩ። ናይ ዘሎ ኣምላኽ እዩ። ሕጂ እስከ በሉ። ኣሎ እስከ በሉ። ክዛረብ ከሎስ ጽቡቅ ነይሩ። ኣለኹ፣ ኣለኹ ሓዲሮ ነበርኩ ኮነ ኢልዎ። ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ ኢልዎ። ሕጂ ግን ብኢኹም ክትፈልጡ ኣለኹ ኢልዎ። እንታይ ትብል? ኣለኹ። ዘለኹ፣ ዘለኹ እየ። ኣሜን ዶ? ነበረ፣ ነበረ፣ ነበረ እዩ። ስምዑ ንሓቂ። ነበረ፣ ነበረ፣ ነበረ ምስ በለ ሽዑ፣ ኣብ ወንጌል ዮሃንስ 1:14 ሓደ ቃል ተዛሪቡ። ንሱ ከምኡ ወይ ውፅእ ማለት ናይ ሎማዓንቲ ወሃቦ ነገር። እቲ ቃል ኢልዎ ስጋ ኮነ፣ ሕጂ ኮነ እንታይ? እንታይ፣ እንታይ? ነበረ፣ ነበረ ብሎ ግን ሕጂ፣ ድሓር እንታይ ኢልዎ? እቲ ቃል ስጋ ኮነ። ጸጋን ሓቅን መሊእዎ ከኣ ኣባና ሓደረ። ከም ክብረት ናይቲ ሓደ ወዱ ናባና ረኣና። ኣንታ ኣሜን ዶ? ነበረ፣ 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 ጸኒሑ እንታይ ሽዑ? ኮነ። ሓቅን ጸጋን መሊእዎ ሲ ኣባና ኮነ። ኣሜን ዶ? ስለዚ ኣብ እግዚኣብሔር ኮነ፣ ኮነ፣ ኮነ ዝበሃል ነገር የለን። ኣሎ እዩ ዝኸውን። ሎማዓንቲ ኣሎ ዝብል ሰብ ኣሎ ድዩ? ክኸውን እዩ ሎማዓንቲ። ኣሜን። እግዚኣብሔር ዝበለን ሎማዓንቲ ብምልኣት ጸጋ ኣምላኽ ኣብ ደቀይ ከፍስስ ኢሉ ኣሎ። ኣንታ ኣሜን ሎማዓንቲ ኣሜን ዝቕበል። ኣብ ደቀይ ሲ ብምልኣት ሎማዓንቲ ክግለጽ ኢሉ ኣሎ። ኣሜን። ነበረ፣ ነበረ፣ ነበረ ወይ ታሪኽ ጥራሕ ኮይኑ ዝተርፍ ነገር የለን ኣብ ኣምላኽ። ሎማዓንቲ ኣብ ህይወትካ ዝኸውን ኮነ ጥራሕ ክኾን። ኣንታ ዓው ኢልካ ኣሜን በለኒ። ዓው ኢልካ ኣሜን በለኒ። ኮነ እስከ በል። ኮነ እስከ በል። ቃል እስከ በል። ነበረ። ነይሩ ግን ኣይተረፈን። ሎማዓንቲ ጸጋን ሓቅን መሊእዎ ኣባይ ኮነ እስከ በል። ኣምላኽ ይመስገን። እንታይ ኢሉ እግዚኣብሔር ሎማዓንቲ ክነግረካ እየ። ኣሜን። እንታይ ክኸውን ክነግረካ። ኣሜን። እግዚኣብሔር ዝበለካ ነገር ሎማዓንቲ ኮነ። ቃል ኮይኑ ኣይክተርፍን እዩ። ነቢያት ዝበሉኻ ሎማዓንቲ ኮነ። ሰባት ዝበሉኻ ሎማዓንቲ ኮነ። ኣምላኽ ዝበለካ ሎማዓንቲ ኮነ። ቃል ኣምላኽ ዝበለካ ሎማዓንቲ ኮነ። ኣንታ ኣሜን። ኮነ፣ ኮነ ኢልካስ ኣይትውዶን ኢኻ። ኮነ ኢኻ ትብል። ኣሜን። ውይ። ላቫካታላካ ያያያያ። ሪቫዳቦስ። እንኳዕ ናይዚ ኣምላኽ ኮና። ኣሜን። እግዚኣብሔር ናይ ተስፋ ኣምላኽ ኣይኮነን። ተስፋ ሂቡ ሱቕ ዝብል ኣምላኽ ኣይኮነን። ኣሜን ዶ? ኣብ ዘፍጥረት 21 እግዚኣብሔር ንሳራ ዝበላ ገበረላ፣ ዝሃባ ተስፋ ከኣ ፈጸሞ ዝብላ ኣሎ ምሽ? ምሽ ቃልሲ ኮነ፣ ምሽ ሓቀ? ሎማዓንቲ ኣምላኽ ምስክረይ ነግረኩም ኣለኹ። ትመጹ ከለኹም ኣይፈልጥን፣ ትወጹ ከለኹም ግን ኮነ። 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 ሓደ እግዚኣብሔር ዛሪብኒ፣ ካልኣይ ዝዛርበኒ እግዚኣብሔር ከኣ ሓድሽ ቋንቋ ምምላእ ክኸውን ሎማዓንቲ። ኣሜን። ሓድሽ ሓይሊ፣ ኣሜን። ኣምላኽ ምስክረይ፣ በዚ ክልተ ሎማዓንቲ ትልና፣ ኣሜን። መጀመርታ ኣብ ህይወትካ ዝኸውን ነገር ኮነ። ካልኣይ ከኣ ብሓድሽ ቋንቋ ሎማዓንቲ ተመሊእካ ትወጽእ ኢኻ። ብሓድሽ ሓይሊ ተመሊእካ ትወጽእ ኢኻ፣ ኣሜን። ደው ኢልና ክንጽሊ ኢና ሕጂ። ማራካታታ ካታራባታራ ቦሶሪ ባባ። ኮነ ዳልካ ትጽሊ ሎማዓንቲ ኮነ። ጉዳየ ሎማዓንቲ ኮነ በሎ። ሎማዓንቲ ጉዳየ ኮነ። ኮነ ሎማዓንቲ። ቃል ኮይኑ ኣይክተርፍን እዩ በሎ። ዝሰምዕኽዎ ዘረባ ቃል ኮይኑ ኣይክተርፍን እዩ። ሎማዓንቲ ኮነ። ኣምላኽ ምስክረይ፣ ኣብዚ ጉባኤ ዘለዉ መላእኽቲ ሎማዓንቲ ዘፈጽሙ መላእኽቲ እዮም። መላእኽቲ እንድሕር ኣለዉ ዘፈጽሙ መላእኽቲ እዮም። ዝተባህለካ ነገር ምእንታን ክፍጸም ሎማዓንቲ። ኮነ ምእንታን ክትብል ሎማዓንቲ። ናይ እግዚኣብሔር ሓይሊ ማካታ ካያያያ። ፕሮቶቶቶቶቶቶ። ሪበበበበበበበበ። ኢካታራ ታታታታታ። ሪቫና ማካታራ ቦሴ። ሪቫ ዳዳዳዳዳ ሰይ። ኢናካቶስ። ኣምላኽ ምስክረይ፣ እግዚኣብሔር ሎማዓንቲ በዚ ጉባኤ ክሓልፍ እዩ። ኮነ እናበለ ክሓልፍ እዩ። ኮነ፣ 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 ኮነ። ነበረ ዘይኮነስ ኮነ። ነበረ ዘይኮነስ ኮነ። ነበረ ዘይኮነስ ኮነ። ዝፍጸም ሓይሊ፣ ዝፍጸም ቃል፣ ዝፍጸም ተስፋ፣ ዝፍጸም ተባህለካ ነገር ሎማዓንቲ ብዕንትኻ ክትሪኦ ኢኻ። ሎማዓንቲ መዓልትኻ እዩ። ማካትሮስ፣ ሪቫታ ካሻካራቦስ፣ ዲናማንታታታታታታታ፣ ሪበበበበበበበበ፣ ሪባና ማካሰራቦቶ፣ ሪባና ማንቶ፣ ሪበ ደከለቦሾ፣ ሪበ ለባህደለቦሳ፣ ሪበበበበበበበ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ። ኣምላኽ ምስክረይ፣ እግዚኣብሔር ዛረበሉ። ኣሜን። ሓሙሽተ ሰባት ሎማዓንቲ ዝተባህሎም ዝፍጸመሎም ሰባት ኣለዉ። ኣሜን። ሓሙሽተ ሰባት ብቃል ዝመላለሱ ነበሩ። ቃል ተስፋ ጥራሕ ዝነበሮም ሎማዓንቲ እግዚኣብሔር ኮነ በሎ። እግዚኣብሔር ሎማዓንቲ ኮነ በሎ። እግዚኣብሔር ሎማዓንቲ ኣነ እየ ዝብል ሎማዓንቲ ኣነ እየ ዝብል ሎማዓንቲ። መዓልተይ እዩ ዝብል ሎማዓንቲ። ተረኛ እየ ዝብል ሎማዓንቲ። ኤይ፣ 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 ማካታካሻ። ራካተሮቦሶ ሪባባባ ካላቦሽ። ሪባናሞስ። በጌታ ስም ሎማዓንቲ ባርኸኩም ኣለኹ። ቃል ዝነበረ ሎማዓንቲ ናብ ስጋ ይልበስ። ቃል ዝነበረ ሎማዓንቲ ናብ ስጋ ይልበስ። ቃል ዝነበረ ሎማዓንቲ ናብ ክውንነት ይለወጥ ሎማዓንቲ። ናብ ክውንነት ይለወጥ ሎማዓንቲ። ናብ ክውንነት። ኣምላኽ ምስክረይ ሎማዓንቲ ዝኸውን ዘይከውን ዝተባህለ ነገር እዩ። ተስፋ ዝቐበጽካዮ ዘይከውን ዝተባህለ ነገር ክኸውን ከሎ ክትርኢ ኢኻ ሎማዓንቲ። ክፍጸም ከሎ ሎማዓንቲ ክትርኢ ኢኻ። You receive it in the name of Jesus. You receive it in the name of Jesus. You receive it in the name of Jesus. ሃሌሉያ። ኣያ፣ ኣያ፣ ኣያ። እስከ ግዜ የብልናን። ኣሜን። ካልኣይ ሕጂ እንተብለሎ እግዚኣብሔር ኩላትና ብቋንቋ ክትጽልና። ኣሜን። ሓድሽ ቋንቋ ሎማዓንቲ ክትመልእ ኢኻ። ዘሳግረካ ቋንቋ፣ ሓያል ዝኾነ ቋንቋ ክትመልእ ኢኻ። ኣሜን። ክትጽሊ ኢኻ ብቋንቋታት ብምሉእ ኢኻ ሎማዓንቲ። ማራካታ ያያያው። ሪባ ናማ ካትሮ ቦዶርያ። ሪባ ታታታታታታ። ረባታ ጸሊ ኩላካ ሎማዓንቲ። ናይ እግዚኣብሔር ሓይሊ ኢምፓርቴሽን ሎማዓንቲ። ማካትሮባ። ሪባዳ ካሳራባድያ። ሪባ ናማህዳላ ቦሶ። ሪበበበበበበበበ። ሪካና ማካትሮቦድያ። ሪባ ናማሶ ሪባዳዳስ። ኦራባታ። ኦራባካ። ኢናማ ካትሮቦዶ ሪባባባባሶ። ሪባደደደደደደደደ። ሪባና ማና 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 ሞሳ። ሪባዳ ባዳ ባደደደደደከ። ሪባና ማህዳላ ቦድያ። ላባህታና ሞሶ። ሪባና ማህቶ ሪካና ማህቶ። ሪባና ማህታላዲያ ላላላዳ። ሪቦቶ ሮኮቶ ሪባበበሰ። ሪባና ጸሊ ጓገ ሎማዓንቲ። ሓይልኻ ሓደሽ ሎማዓንቲ። መሰዊኻ ሓደሽ ሎማዓንቲ። ክብርኻ ሎማዓንቲ ክግለጽ እዩ። ገለ ነገር ሎማዓንቲ ሒዝካ ትከይድ ኢኻ። ሞፖቶካያ። ሪባና ማኮቶሮ ቦተ ሪባባባሳ። ሪባና ማሳ ካታታቶሶ። ሪፓፐፐፐፐ። ሪፓና ማካቶ። ሪፓና ማካሳ። ሪፓና ማሳትራቦዲያ። ሪፓና ማና ማና ሞሳ። ሪፐተተተተተ። ሪካታታታታ ሳካታሽ። ሪፓታያ። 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 ያ፣ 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 ያ። ናይ እግዚኣብሔር መንፈስ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ። ፓወር! ራታታታታታታ። ሪበበበበበበበ። ሪበደደደደደደ። ሪካታታታታታታ። ሪካታታታታታታ። ሪበደደደደደደ። ሪፓና ማሾኮቶ። ሪፓና ማካትሮቦዶኒያ። ሪፖኖ ሞሶ ሪባና ሞሶ። ሪፓና ሞሻ። ሪፖኖ ኮቶ ሪባና ማና ማና ሞንቶ። ሪፓታላሞሲ። ኢካታሻታ። ሪፓቶቶቶቶቶቶቶቶ። ሪፐፐፐፐፐ። ሪፐፐፐፐ። ሪፐፐፐፐ። እሳት በኢየሱስ፣ እሳት በኢየሱስ፣ እሳት በጌታ ስም፣ እሳት በጌታ ስም፣ እሳት። ውይ፣ ሃሌሉያ። ክብሪ ንኣምላኽ ይኹን፣ ክብሪ ንኣምላኽ ይኹን። ስምዓኒ፣ ክብሪ ንኣምላኽ ይኹን። እንታይ በሎ ጎይታ? ነረካ፣ ኣሜን። ከምቲ ሃዋርያት ተኣኪቦም እናጸለዩ ከሎ፣ ከምቲ ሃዋርያት ተኣኪቦም እናጸለዩ ከሎ፣ ብሓዊ ተገለጽኩም፣ ብእሳት ተገለጽኩም። ኣብዚ ጉባኤ ሕጂ ብሓዊ ክግለጽ የለን። ኣሜን። ብእሳት ክግለጽ የለን። ሎሚ ተዳለወ ሰብ ኣብ ልዕሊ ሓዊ ክወርድ እዩ። ናይ እግዚኣብሔር እሳት ኣብ ልዕሊ ክወርድ እዩ። ፊዚካሊ ሓዊ ክትርኢ ኢኻ ሕጂ። ፊዚካሊ እሳት ክትርኢ ኢኻ ሕጂ። ፊዚካሊ ናይ እግዚኣብሔር ሓዊ ክትርኢ ኢኻ ሕጂ። እሳት! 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 ተቐበል፣ ተቐበል ናይ እግዚኣብሔር ሓዊ። ተቐበል ናይ እግዚኣብሔር ሓዊ። ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ ናይ እግዚኣብሔር እሳት፣ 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 እሳት። ራታታታታታታታታታታ። ሪበበበበበበበ። ሪበደደደደደደ። ፋየር! ሪካታታታ። ሪበደደደደደ። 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 እሳት፣ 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 እሳት። ይሓልፍ ኣሎ ናይ እግዚኣብሔር ሓዊ። ይሓልፍ ኣሎ ናይ እግዚኣብሔር ሓዊ። ይሓልፍ ኣሎ ናይ እግዚኣብሔር እሳት። የወረደ ነው። የወረደ ናይ እግዚኣብሔር ሓዊ። እናወረደ ናይ እግዚኣብሔር ሓዊ። ፋየር! ፋየር! ሃሌሉያ! ኣይ፣ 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 ኣይ። ኣነ ሓዊ ሪአ ኣለኹ። ሓዊ ሪአ ኣለኹ ሎማዓንቲ። ሓዊ ሪአ ኣለኹ። ማካቻያ። ወርቃዊ ሓዊ ሪአ ኣለኹ። ዝቃጸል ሓዊ ሪአ ኣለኹ። ዝነድድ ሓዊ ሪአ ኣለኹ። ፋየር! ሊባና ማና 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 ማሳ። ኣጋንንቲ ዘይጻወሮ ሓዊ፣ መናፍስቲ ዘይጻወሮ ሓዊ፣ ሕማም ዘይጻወሮ ሓዊ፣ ድኽነት ዘይጻወሮ ሓዊ፣ ዓለም ዘይጻወሮ ሓዊ፣ ዓለማውነት ዘይጻወሮ ሓዊ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ሓዊ፣ ፋየር! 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 ጸሊ ሎማዓንቲ፣ መዓልትኻ እዩ ሎማዓንቲ፣ መዓልትኻ እዩ ሎማዓንቲ። ሻካያ ያያ ዳና ማና ማንተ ኮቶሳ ሪባና ማካተሮ ቦሶ ሪባዳ ሪባታታታታታታታ ሪባዳዳዳዳዳዳ። ውይ ሻዬ ወራ ካታታታታ፣ ወራ ሻሻሻ። ያ፣ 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 ያ። ጂሰስ፣ ካታታ። ዋይ፣ ጃም፣ ጃም፣ ጋታ። ናለለጋ፣ ለጋ፣ ዛዛ። ኦሻያ። ናለለጋ፣ ናለለጋ፣ ማካ ቸካቶ። ዋይ፣ ያ፣ ያ፣ ያ። ማካታታታታታታታታታ። ወራባታታታታታታ። ኢታታታታታታታ። ኦያያያያያያያያ። ክብሪ፣ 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 ክብሪ። የሱስ ጎይታ እዩ። ሕጂ ዝኸውን ክነግረካ እየ። ናይ መወዳእታ መላእኽቲ ዝርእዩ ኣብ ማእኸልና ኣለዉ። ሕጂ የሱስ ዝርእዩ ኣብ ማእኸልና ኣለዉ። ክብሪ ኣምላኽ ዝርእዩ ኣብ ማእኸልና ኣለዉ። We receive ሕጂ ተረኛ እየ ዝብል፣ መዓልተይ እዩ ዝብል፣ ክብሪ ኣምላኽ ክርኢ እየ ዝብል፣ መላእኽቲ ክርኢ እየ ዝብል ሎማዓንቲ በኢየሱስ ስም፣ በኢየሱስ ስም፣ በኢየሱስ ስም። ክብሪ ጥራሕ ምርኣይ ክኸውን ሕጂ፣ ክብሪ ጥራሕ ምርኣይ ክኸውን ሕጂ። ጂሰስ፣ ጂሰስ፣ ጂሰስ። ፓፓፓፓፓፓ፣ ፓፓፓፓፓፓ፣ ፓፓፓፓፓፓ። ክብሪ ሎማዓንቲ የሱስ። ኣይ፣ ክብሪ ሎማዓንቲ የሱስ። ክብሪ ሎማዓንቲ የሱስ። ኣምላኽ ምስክረይ፣ ሎማዓንቲ ኣዕንትኻ ክፈት ኣሎ። ብክብሪ ሎማዓንቲ ኣዕንትኻ ክፈት ኣሎ። ብክብሪ ሎማዓንቲ ኣዕንትኻ ክፈት ኣሎ። ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ። ኣምላኽ ምስክረይ፣ ሕስረት ዝበሃል ኣብ ቅድሜኻ ሎማዓንቲ ኣይክኸውንን እዩ። ነውሪ ዝበሃል ኣብ ቅድሜኻ ኣይክኸውንን እዩ። ክፉእ ዝበሃል ነገር ኣብ ቅድሜኻ ኣይክኸውንን እዩ። ብክብሪ ተኣትኻ፣ ብክብሪ ትወፂኻ ሎማዓንቲ። ጂሰስ፣ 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 ጂሰስ። እስኪ ኣዕንትኻ ሓዝ። ናይ መወዳእታ ኣዕንትኻ ሓዝ። ኣዕንትኻ፣ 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 ኣዕንትኻ ሓዞ። ጎይታ፣ እጽሊ ኣለኹ። ንስኻ ኣብ ሰማይን ኣብ ምድርን ስልጣን ኣለካ። ሓያል ኣምላኽ ኢኻ። ሕጂ የዕንቶም በጌታ በኢየሱስ ብክብሪ ክመልእ እጽሊ ኣለኹ። ሕጂ ምስ ከፈትዎ ምስ መላእኽቲ ኢንካውንተር ክኸውን እጽሊ ኣለኹ። ምስ ክብርኻ ኢንካውንተር ክኸውን እጽሊ ኣለኹ። ምስ ሰማያዊ ነገር ኢንካውንተር ክኸውን እጽሊ ኣለኹ። በኢየሱስ። ሓደ፣ ክልተ፣ ሰለስተ፣ ክፈቶ። ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ግሎሪ። ክብሪ በኢየሱስ፣ ክብሪ በኢየሱስ። ርኢኻ ኣይትፈልጥ ሎማዓንቲ ክትርኢ ኢኻ። ገለ ብሉጽ ነገር ክትርኢ ኢኻ። ገለ ብሉጽ ነገር ክትርኢ ኢኻ። ገለ ብሉጽ ነገር ምርኣይ ክኾነልካ እዩ። ገለ ሰናይ ነገር ምርኣይ ክኾነልካ እዩ። በኢየሱስ፣ ኢየሱስ፣ ኢየሱስ፣ ኢየሱስ። ሻላስ ቻጋ ሰከሽ ሪፓ ታካ ቶፊ። ኣሜን ጎይታ፣ ኣሜን ጎይታ። ከምቲ ብዙሕ ምርኮ ዝማረኸ ኖርማል ከለኻ ኣብ ውሽጥኻ ሓጎስ መጺኡ፣ ኣብ ውሽጥኻ ሰሓቕ መጺኡ። መከራኻ ሎማዓንቲ ተወዲኡ፣ ውርደትካ ሎማዓንቲ ተወዲኡ፣ ሽግርካ ሎማዓንቲ ተወዲኡ። ኣብ ልዕሌኻ ንዘበና ዝገዝአ ነገር ሎማዓንቲ እግዚኣብሔር ኣልዒለ የበሎ። በጌታ በኢየሱስ፣ በጌታ በኢየሱስ። እስከ ዓው ኢልና ሸውዓተ ግዜ የሱስ ክብልና ኣሜን። ቢኮዝ እግዚኣብሔር ሎማዓንቲ ካብ ነፍሲ ወከፍ እሾህ ከም ዝወፅእ ሽግርካ ከምኡ ገይሩ ከውፅኦ ከሎ ሪኣ ኣሎ። ዓው ኢልካ ሓደ፣ ዓው ኢልካ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ናይ መወዳእታ። ገለ ዘመርቲ ሎማዓንቲ ናብ ትንቢት ክሳገሩ ከለዉ ሪኦም ኣለኹ። ገለ ዘመርቲ ሎማዓንቲ ናብ ትንቢት ክሳገሩ ከለዉ ሪኦም ኣለኹ። ገለ መምሃራን ሎማዓንቲ ናብ ሃዋርያውነት ክልወጡ ከለዉ ሪኦም ኣለኹ። ገለ ቅብኣት ሎማዓንቲ ኤክስቼንጅ፣ ናብራ ኤክስቼንጅ፣ ናብራኻ ተለወጠ ሎማዓንቲ፣ ታሪኽካ ተለወጠ ሎማዓንቲ፣ ናብራ ኣተሓሳስባኻ ተለወጠ ሎማዓንቲ፣ ኣነባብራኻ ተለወጠ ሎማዓንቲ። ሰብ ንዓኻ ሪኡ ክሕጎስ ክጅምር እዩ። ሰብ ንዓኻ ሪኡ ክሕጎስ ክጅምር እዩ። ሰብ ንዓኻ ሪኡ ክሕጎስ። ኣሜን፣ ኣሜን። እንታይ ኣለኩም ነይረ ዓንቶይ? ሓሙሽተ ሰባት እግዚኣብሔር ሲ ብሓይሊ ሎማዓንቲ በፅሖም ኢልካ እዩ። ቋንቋኦም ክልወጥ እዩ፣ ናብሮም ክልወጥ እዩ፣ ቅብኣቶም ክልወጥ እዩ፣ ጸጎኦም ክልወጥ እዩ፣ ምስ እግዚኣብሔር ኮኔክት ክኾኑ እዮም። ሓደ ካብኦም ሲ ርእየ ኣለኹ። በጌታ በኢየሱስ፣ በጌታ በኢየሱስ፣ በጌታ በኢየሱስ ሒዝካዮ ምውጻእ ኩነልካ። ሒዝካዮ ምውጻእ ኩነልካ። ሒዝካዮ ምውጻእ ኩነልካ። ሒዝካዮ ምውጻእ ኩነልካ። ዓቢ ኣምላኽ ተባረኽ፣ ተመስገን እግዚኣብሔር ኣምላኽ። ንስኻ ዘለኣለማዊ ኢኻ። መንግስትኻ ዓቢ፣ መወዳድርቲ የብልካን። ከምዚ ክበሃል ጸንሐ፣ ንዓኻ ምፍላጥ ናይ ዘለኣለም ህይወት እዩ። ንዓኻ ምፍላጥ ክብሪ ኣለዎ። ንዓኻ ምፍላጥ ሓይሊ ኣለዎ። መን ሽምካ ስኻ? ስኻ ድሕሪኡ መን ኢኻ ሽምካ? ድሕሪኡ ኢኻ፣ ድሕሪኡ። ምሳኻ ደሎ መን ሽሙ? ካብቶም ሓሙሽተ ሓደ ሰብሲ። እንታይ ኢሉ እግዚኣብሔር? ብዛዕባኡ ክጽሊ ከለኹ ሲ፣ ብዛዕባኡ ክርእየኒ ከሎ፣ ተሓቢኡ ከሎ እግዚኣብሔር ሲ ከምዚ ገይሩ ኣውጺእዎ ኣሎ። ብዙሕ ቅብኣት፣ ብዙሕ ጸጋ እናሃለዎ ከሎ፣ ኣብ ማእከል ተሓቢኡ ኣሎ፣ ሎማዓንቲ ኣምላኽ ኣውጺኦ ኣለኹ ኢሉ። ኣቦ ተባረኽ። እቶም ኣርባዕተ ሎማዓንቲ ይለቐቑ። ይውጹ ሕጂ በጌታ በኢየሱስ። ስለ ኩሉ ነገር ክብሪ ንዓኻ ይኹን። የሱስ ፍቕሪ እዩ። ኣምላኽና ዓቢ። ኣምላኽና በቃ መግለጺ የብልናን፣ ምሽ? መግለጺ የብልናን። እስኪ ሓንሳብ ብእልልታ፣ ብጣቕዒት፣ ብኹሉ እግዚኣብሔር። ላ ኢየሱስ፣ ኢየሱስ። ኣነ ክወርድ ደለየ ምውራድ ኣብዩኒ በቃ። ፍቕሪ ኣምላኽ ምውራድ ኣብዩኒ፣ ኣሜን። ፍቕሪ ኣምላኽ፣ ህላውነት ኣምላኽ። ከምቲ ብዙሕ ምርኮ ልበይ ባኻ። ልበይ ባኻ ይሕጎስ ኣሎ ከምቲ ብዙሕ ልበይ ባኻ ይሕጎስ ኣሎ፣ ይሕጎስ ኣሎ ባኻ። ዝተሓጎሰ ዘሎ ሰብ ሎማዓንቲ፣ ዝተሓጎሰ ሎማዓንቲ፣ መዓልተይ ዝብል ሎማዓንቲ፣ ካብቶም ኣርባዕተ ኣነ ዝብል ሎማዓንቲ፣ ማየ! ኣሜን። ከምቲ ብዙሕ ምርኮ ዝማረኸ፣ ልበይ ብኣኻ ሕጎስ ኣሎ፣ ህይወተይ ብኣኻ ሕጎስ ኣሎ። ሓጎስኩም ካባኹም ኣይወሰድ። ብሰላም ኪዱ። ኣምላኽ ይሓልኹም። እቲ ዘሎ ሓዊ ምሳኹም ሕደር።